ክቡር ህዝቢ ኤርትራ፣ እዚ ድምፅኻ፣ ድምፂ እዚ ተቓላሳይ ጅግና ህዝቢ ዘቓልሕ ናይ ንጋባእ ደቂ ሃገር ቅሉዕ ህዝባዊ መድረኽ እዩ። ናይ ሎሚ ርእሰ ወግዕና፣ ንስኻ እንታ ተቓላሳይ ህዝቢ ኣብ ስልጣን ዘየቐመጥካዮ ምሕደራ ብሓላፍነት ክትሓቶ ኣይከኣልን ዝብል እዩ። ቅድሚ ስለምንታይ እዚ ኣብ ኣስመራ ዘሎ ኢሳያሳዊ ምሕደራ ብሓላፍነት ክሕተት ኣይከኣልን ናብ ዝብል ክትዕ ምእታውና፣ መንግስቲ ናይ ምሕደራ ወይ ከዓ ጋቨርናንስ እንታይ እዩ ክንርኢ ንፈትን። ኣብዛ እንነብረላ ዘበናዊት ዓለም ዝተፈላለዩ ዓይነት ምሕደራታት ክግለጹን ክካየዱን ንዕዘብ። ገሊኦም ኣብቲ ትሒዘ ጸኒሓዊ ዝኾነ ናይ ንግስነት ምሕደራ ይቕጽሉ። ገሊኦም ከከም ኣመጻጽኣታቶም ውልቀ ስልጣናዊ ወይ ከዓ ኣውቶሪቴቲቭ ምሕደራ ይኽተሉ። ገሊኦም ምልካዊ ወይ ከዓ ዲክታቶርያል ምሕደራ ይኽተሉ። ብዙሓት ከዓ ዲሞክራሲያዊ ምሕደራ ይኽተሉ። ኣብዚ ኣብ ምንታይን ኣብ ምትንታን ዝተፈላለዩ ምሕደራታት ክኣቱ ዘይኮነ፣ ኣብቲ ንህዝቢ ኤርትራ ዘገድሶን ምርጭኡን ንሕና ደንበ ተቃውሞ ክዕወት እንቃለሰሉ ዘለናን ምሕደራ ዴሞክራሲ ከድህብ እየ። እቲ ናይ ብሓቂ ደንበ ተቃውሞ ንህዝብና ብሓደ ጨቋንን ገፋዕን ምልኪ ይሳቐ ከም ዘሎ፣ ውፅኢቱ ከዓ ኩለ መዳያዊ ዓፈና፣ ሕፅረት ዝለዓለ ትምህርቲ፣ ሕፅረት ማሕበራዊ ቀረባት፣ ተኸታተልቲ ንህዝቢ ኤርትራ ዘይምልከትዎ ውግኣት፣ ብሰንኩ ከዓ ብሰንኪ ሞትን ሃገር ሓዲግካ ምብትታንን ፍልሰት ሓድሽ ወለዶ ክጥቀሱ ካብ ዝግብኦም ዓበይቲ ኣሉታዊ ነጥብታት ምዃኖም ዝኣምን እዩ። ስለ ዝኾነ ከዓ እዚ ዓይነት ምሕደራ እዚ ብሰንኪ ባህርያቱ ንህዝብና ንሃገርናን ኣብ ሓደጋ ሰጢሑ ስለ ዝነብር ክልወጥ ከም ዘለዎ ኣሚኑ ይቃለስ። እቲ ቀንዲ ናይ ሽግሩ ሰረት ኣለልዩ ነዚ ምልካዊ ምሕደራ ኣስመራ ክልውጥ ክለዓል ከዓ ኣብ ንቕሓትን ውደባን ህዝቡ ይሰርሕ። መተካእታ ምልካዊ ምሕደራ እምበኣር ዲሞክራሲያዊትን ፍትሓዊትን ሃገር ምህናጽ እዩ። እቲ ናይ ብሓቂ ደንበ ተቃውሞ ዝበልክዎ ድማ ነዚ ንምርግጋጽ ዝቃለስ እዩ። ንድሕረ ውድቀት ምልኪ ዝሓስብን መዲቡ ዝዳሎን እውን እዩ። ስለ ዝኾነ እምበኣር ስለምንታይ ምርጫ ህዝቢ ዲሞክራሲ ይኸውን? ዴሞክራስን ዴሞክራሲያዊ ምሕደራን እንታይ ማለት እዩ? ብሓፂር ገለጻ ክንርእዮ ንፈትን። ምኽንያቱ ሰፊሕን ዓሚቑን ስለ ዝኾነ። ዲሞክራሲ ካብ ክልተ ቃላት ግሪክ ዝቖመ ኮይኑ፣ ዴሞስ ህዝቢ ማለት ክኸውን እንከሎ፣ ክራቶስ ከዓ ሓይሊ ማለት እዩ። ስለ ዝኾነ ዲሞክራሲ ማለት ናይ ህዝቢ ሓይሊ ማለት ይኸውን። ኣብ ኤርትራ ናይ ህዝቢ መንግስቲ የልቦን። ህዝቢ ዝመሓደርሉ ትካላት ስለ ዘየለ እዩ። ንሳቶም ከዓ ሃገራዊ ቅዋም፣ ሃገራዊ ውሳኔታት ዝሕልፍ ናይ ህዝቢ ወኪል ፓርላማ፣ ሓጋጊ፣ ፈራዲ፣ ፈጻሚ ትካላት ስለ ዘይብሉ እዩ። ስለ ዝኾነ ሓደ ሰብ ብዝሃንደሶ ይትግበር። ዝለዓል ሕቶ ወይ ዝቐርብ ርእይቶ እውን የልቦን። ምእንቲ ዲሞክራስን ፍትሕን ንቃለስ ኣለና ካብ በልና፣ ንዕኡ ዘንጸባርቕን ዘተግብርን መንግስቲ ንምቋም ማለትና እዩ። ኣብ ዝኾነ ህዝቢ ዝቖመ ዴሞክራሲያዊ መንግስቲ፣ ብህዝቢ ዝቖመ ዴሞክራሲያዊ መንግስቲ፣ ከምቲ ኣብ ላዕሊ ዝጠቐስክዎ ካብ ሰለስተ ጨናፍር ዝተሰርሐ እዩ። ንሶም ከኣ ሓጋጊ፣ ፈራዲ፣ ፈጻሚ እዮም። መሰል ዜጋታት ንምሕላውን ንምርግጋጽን ነፍሲ ወከፍ ጨንፈር ናይ ገዛእ ርእሳ ሓይልን ሓላፍነትን ኣለዋ። እዚ ድማ ምስተን ካልኦት ጨናፍር ክትሰርሕ ዝህልዋ ወይ ዝግብኣ እዩ። ሰለስተ ቀንዲ ተግባራት መንግስቲ ኣለዋ። ብደረጃ እቲ ዴሞክራሲያዊ ምሕደራ ዝቐርብ ገለጻታት። ንሳተን ከኣ ሓደ፣ ብሕታዊ ዕዳጋ ዘየቕርቦ ማሕበራዊ ቀረባት ንዜጋታት ምቕራብ። ክልተ፣ ካብ ናይ ወጻኢ ሓይልታት ዝከላኸል ሃገራዊ ምክልኻል። ክሳብ ኣብ ዶባትካ ናይ ጸጥታ ሓይልታት ምዕስካር። ሰለስተ፣ ማሕበራዊ ሰላም ኣብ መንጎ ዜጋታት ብምስፋን ሕጊ ምኽባር። ካብ ብዙሕ ሓላፍነታት ዝተመርጻ እየን እዚኣተን። እዞም ኣብ ላዕሊ ህዝቢ ስልጣነ መንግስቲ ዘሰክሞ ትካል ክፍጽሞም ዝስከሞም ሓላፍነታት እዮም። እቲ መንግስቲ ወይ ከዓ እቲ ምሕደራ ከምቲ ዝተሰከሞ ሓላፍነት እንተዘየተግቢሩ፣ እቲ ህዝቢ ብብዙሕ ምኽንያታትን ኣገባባትን ናብ ምንጋዕ ገጹ ከምርሕ ይኽእል። ኣብ ከምኡ ደረጃ ከይበጽሐ እዩ እምበኣር ህዝቢ ንድኽመታትን ውድቀታትን እናተኸታተለ ነቲ መንግስቲ ተሓታቲ ዝገብሮ፣ ዲሞክራሲያዊ መሰሉ ዝጥቀም፣ ህዝብን ሃገርን ኣብ ሓደጋ ከይወደቑ ዝከላኸል። እቲ መንግስቲ ኣካይድኡ ኣሚኑ እንተዘይተኣሪሙ፣ ብህዝባዊ ምርጫ ንኽትክኦ ዘሎ ሕጋዊ መሰላቱን ሓይሉን ዝጥቀም። ኣብ መወዳእታ፣ ኣብ ልዕሊ ህዝብና ዝገዝእ ወይ ዘመሓድር ዘሎ ትካል ውልቀ መላኺ ምዃኑ፣ ብዘይካ ባዕሉን ደገፍቱን ዝኣምንን ኣብ ምልዋጡ ዝቃለስ እዩ። ኣብ ምግዳል ናብ ህዝባዊ ናጽነት ኣትዩ፣ ስልጣኑ ኣብ ልዕሊ ህዝቢ ዝጨበጠ እዩ። ካብ ምግዳል ማለት እዩ። ካብ ምግዳል ናብ ሃገራዊ ናጽነት ኣትዩ፣ ባዕሉ ስልጣኑ ዝኣወጀ እዩ። ንሱ ድማ ህዝቢ ካልእ ኣማራጺታት ከይውድብ ምዕፋን ነይሩ። ቀጺሉ ዝተኸተሎ ምልካዊ ኣቋም ብሕም ዝበለ ይተሓጎም ኮይኑ፣ ዲሞክራሲያዊ መሰል ይትረፍ፣ ብዲሞክራሲያዊ ኣገባብ ናብ ስልጣን ስለ ዘይመጸ ድማ እዩ መባእታዊ ሰብኣዊ መሰሉ ተገፊፉ ኣብ ዓፈና ክነብር ገይርዎ ኣሎ። እምበኣር ነዚ ፍጹም መላኺ ጉጅለ ክንቃለሶ ድዩ ዘለና ወይ ከዓ ተሓታትነት ከረጋግጽ ክንሓቶ? መልሰይ፣ ብተሓታትነት ክንከሶ ኣይንኽእልን ወይ ብተሓታትነት ክንሓቶ ኣይንኽእልን። ህዝቢ ዘሰከሞ ተሓታቲ ሓላፍነት ስለ ዘየልቦ ድማ እዩ። ንዘይለኣኽካዮ እንታይ ገበርካ ወይ እንታይ ኣፍሪኻ ኢልካ ክትሓቶ ከም ዘይከኣል፣ ንኢሳያሳዊ ጉጅለ ምልኪ እውን ሓላፍነት ኣሰኪምካ ተሓታቲ ክትገብሮ ኣይከኣልን። የቐንየለይ። እታ ሓጻር መእተዊት ኣብዚ ወዲአ ኣለኹ። ምኽንያቱ ካብኡ ንላዕሊ ብዛዕባ ተሓታትነት ኣቲና ክንዘራረበሉ፣ በተሓታትነት እባ ክንከሶ ንኽእል፣ ኖ ኣይንኽእልን። ካሊእ እውን ርእይቶታትን ሕቶታትን እናተላዕሉ ንህዝብና ከሳትፍዎን ከካትዕዎን ዝኽእሉ ክኾኑ ተስፋ እገብር። ካብዚ ዝተረፈ ናባኻትኩም እዩ። ጸጋይ ኢዱ ሓፍ ኣቢሉ። ኦኬ፣ ኦኬ። ሓው ጸጋይ፣ ግዜኻ እዩ። ተዛረብ። ሕራይ፣ ከም መእተዊ፣ እወ፣ ብህዝቢ ስለ ዘይተመርጸስ፣ እቲ ንዝገበሮ ክስታይስ ብተሓታትነት ኣይንሓቶን። ምኽንያቱ ህዝቢ ይመረጾን፣ ንዝገብሮ ወንጀል ከዓ ተሓታትነት ኣይንገብሮን ትብል ተስምዕ ይመስለኒ ኣላ እዛ ዘረባ። ዋዕ፣ ተኸሳስነት ክንገብሮ ንኽእል ኢና። ዋላ ሽፍታ እውን ብሕጊ ተቐምጦ መፅዩ፣ እንድሕር ደኣ ነቲ ህዝቢ ዝብድል ኣልዩ ካብታ ተሓታትነት ኣይወፅእን እዩ። ሕጂ ኣብ መንጎ እታ ተሓታትነት፣ እወ፣ ህዝቢ ሰኪሙ እኳስ ንህዝቢ ጠሊምካዮ ኢልና ክንሓቶ ኣይንኽእልን፣ ግን ወንጀለኛ ኢኻ ክንብሎ ንኽእል ኢና፣ ንኸሶን ንሓቶን ፈረቓን ክብል ደልየ ኣብዚኣ። ጽብቕቲ ሕቶ እያ። ካብ ገዛ ክትምልሱ እንተፈቲንኩም ጽቡቕ፣ ምኽንያቱ ናብ ገዛ ንምለሶ እብል ስለ ዘለኹ፣ ቅድሚ ኣነ ንጸጋይ መልሲ ዝህቦ፣ ምኽንያቱ ናይ ኩልና ጉዳይ ስለ ዝኾነ። እሞ ካብ ግዜ ንቐትል፣ ጸጋይ እንታይ ዝብል ዘሎ? እምቧእ፣ ሰይድ? ደሓን መልሰሉ፣ ግዲ የለን። ኖ፣ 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 ቀጽል ዳ። ደሓን። ኣነ እኮ እንተ ሰብ ተዘየሎ እምበር ናብቲ ገዛ ክመልሶ እየ ዝደሊ። እወ፣ ማለት ሲ፣ ብሃገር ደረጃ ኢና ንዛረብ ዘለና እምበር፣ ብሽፍትነት ኣይኮነን። ብሃገር እንተ ደኣ ወኪሉ፣ ሕሉፍ ሓሊፉ ከማን ምስ ካልኦት፣ ምስ ጎረባብቲ ጽምዶ ገይሩ ዝወቅዕ ዘሎ እዩ። ስለዚ ዓብዪ ሓላፍነትን ተሓታትነትን ክህልዎ ኣለዎ። ምኽንያቱ ወላ መጠረስኡ እውን እንተ ብሰላም እንተ ብህውከት እንተ ደኣ ወዲቑ ሰብዚ ብህይወት እንተ ደኣ ኣሎ፣ ኣብ ፍርዲ በፂሑ እውን ክሳብ ክንድዚ ንህዝብናን ንሃገርናን ደዳኸምካ፣ ኣንደርዴቨሎፕ ዝገበርካ ኢሉ ክቕፃዕ ከማን ይግብኦ እዩ። ኣብቲ ናይ መተካእታ ገለ ዝበልካዮ ግን፣ መብዛሕተን ዓድታት ወይ ከዓ ጉጅለታት ከምዚ ናቱ ብብዙሓት ዓይነት ሴኩሪቲ ሰባት ወይ ከዓ ጉጅለ ይመርሑ። ሕጂ እንታይ ይኸውን፣ ከምዚ ሓደ ግዜ ሲ ንዓረፋት እንታይ ኢሎሞ፣ ክንድዚ ሴኩሪቲ ፎርስስ ኣለዋኻ፣ ነንሕደን ደይፋለጣ ኢሎም። እምቧ፣ ብኣይ መዓስ ኮይኑ ተጀሚሩ፣ እከለ ከምዚ ዘሎ፣ ኣብ ከምዚ ዓዲ ከም ዘሎ፣ ከምዚ ከም ዘሎ። ሕጂ እቲ ጸገምና ንሕና እንታይ እዩ? ክንደይ ዓይነት ሴኩሪቲ ኣለዋ ኣብቲ ዓዲ? ንውሽጢ ዝገዝኣ ሴኩሪቲ ከመይ እየን? ኣብቲ ናይ ደገ ዘመሓዳድራ ከመይ እየን? ከምዚ ሕጂ ኩናት ወይ ገለ ክለዓሉ እንከሎ ወይ ዓለም ከባቢ ዶ ብዓለም ለኸ ጸቕጠት ክግበር እንከሎ በዓል መን እዮም ነዚ ነገር እዚ ተበጊሶም ስራሕና ኢሎም ሒዞሞ ላዕልን ታሕትን ዝብሉ፣ ከምኡ እውን ነዚ ኣብ ዲያስፖራ ዘሎ ንኸይንቀሳቐስ መልክዕ ንኸይረክብ፣ ተጠርኒፉ ንኸይሰርሕ፣ ለይቲ ምስ መዓንቲ ህርድግ ዝብላ ሴኩሪቲ ፎርስስ ነዚ ኩሉ ኣጽኒዕኻ ኣብ ግምት ኣእቲኻ ኢኻ እዚ ሰብ እዚ ክወድቕ እንተ ደኣ ኮይኑ ከምዚ ኦክቶፐስ ኣሎ ኣይኮነን? Which hand is going to take first? ኣየነይቲ ጉጅለ እያ ነዘን ኩለን ገምጢላ ኩው ገይራ ልዕሊ ኢሳያስ ዝወፅእ ወይ ከዓ ንኢሳያስ ደቂሳ ትትክኦ ኢልና ሰናርዮስ ከነቕርብ ይግባኣና። ስለዚ እዚኣ ንመጀመርያ ከም መእቶት ገይረ ኣለኹ። ተረፈ ከዓ I'll come back to you in a bit. Thank you. Thank you ሰይድ። ካልእ ኢድ ሓፍ ዘበለ ነይሩ ዶ? ኣነ ኢደይ ሓፍ ኣቢለ ነይረ። ኦኬ፣ ለኪመካ ማለት እዩ። ብኡ እንድየ ከምኡ ኢለ። ኦኬ፣ ዕቑባይ። ኦኬ፣ ኣነ እዚ ሕቶ ዝተሓተተስ ዋላ እታ ኣርእስቲ ከተልዕላ ከለካ እንድያ፣ ሓላፍነት ዝስከምካዮ ምሕደራ ብሓላፍነት ክትሓቶ ኣይከኣልን። ሕጂ ብክልተ ሸነኽ ክሪኣ ይደሊ እዚኣ። ካብ ስልጣን ምስ ወረደ ድዩስ ዋላ ኣብ ስልጣን ከሎ እዩ ክትሓቶ የብልካን ዝብል። ካልኣይቲ ከዓ እቶም ኣብ ወፃኢ ዘለና ዲና ንሓቶ፣ እቶም ኣብ ውሽጢ ዓዲ ዘለዉ ክሓቶ ኣይክእሉን ድዮም? ሕጂ እዚአን እንድሕር እታ ኣምር ክተበግሳ ከለካ እንድሕር ኣብሪህካየን መምህር ዘርኡ ንዕላልናስ ወይ ከዓ ነዚ ክትዕና ፍሎው ክህቦ ይኽእል እዩ እሞ፣ ኮላይ ነቲ ኣብ ውሽጢ ዓዲ ዘሎ ህዝቢ ድዩ ክትሓቶ ኣይትኽእልን ኢኻ ዝበሃል ዘሎ፣ ዋላስ እዞም ኣብ ወፃኢ ዘለና ጥራሕ ኢና? እዚአን ዳሕራይ ከዓ ኣብ ስልጣን ከሎ ድዩስ ዋላ ምስ ወረደ ከማን እንተ ደኣ ኣነፂርካዮም ብጣዕሚ ፅቡቅ ነይሩ። የቐንየለይ። ፅቡቅ ሕቶ ዕቑባይ። ክልቴኹም ፅቡቅ ሕቶ ኢኹም ኣቕሪብኩም። ተሓታትነት ክንብል እንከለኹ ብህዝቢ፣ ህዝቢ ከዓ እቲ ውሽጢ ዘሎ ህዝቢ፣ እቲ ወፃኢ ዘሎ እውን ምስቲ ውሽጢ ዘሎ ህዝቢ ተወሃሂዱ ክሰርሕ ኣብ ዝኽእለሉ እዩ። ብዓንዳ ርእሱ ግን እቲ ውሽጢ ዘሎ ህዝቢ እቲ ንዕኡ እመሓድር ኣለኹ ዝብል ዘሎ ተሓታቲ ክገብሮ ይኽእል። ምኽንያቱ እንተ ደኣ ኣይክእልን እዩ ዘብለኒ ምኽንያት እንታይ እዩ? እቲ መሳርሒ፣ ሕጋዊ መሳርሒታት የብሉን። ፓርላመንት የብሉን። ካልኣይ፣ ስለ ዘይብሉ ፓርላመንት ከዓ ሓጋጊ የብሉን። ሓጋጊ ስለ ዘይብሉ ከዓ ፈራዲ የብሉን። ፈራዲ ስለ ዘይብሉ ከዓ ፈፃሚ የብሉን። ኩሉ ባዕሉ ሒዝዎ ዘሎ እዩ። ሓጋጊ ባዕሉ እዩ፣ ፈራዲ ባዕሉ እዩ፣ ፈፃሚ ባዕሉ እዩ። ስለዝኾነ እቲ ህዝቢ በየናይ መሳርሒ፣ ሕጋዊ መሳርሒ ገይሩ እዩ ተሓታቲ ክገብሮ? እንተ ደኣ እቲ ዝኸፍአ ከዓ ከምኡ ዝኣመሰለ ሕቶስ ይትረፍ ኣንታ ትጋገዩ ኣለኹም እንተልካ እውን የለኻ። እቲ ቅኑዕ መገዲ እዚ ክኸውን ዘለዎ እንተልካ የለኻን። ምኽንያቱ እቲ ቅኑዕ መገዲ ንሕና ኢና። ድሕሪ ሕጂ ናይ ህዝቢ ውደባ ዶ ናይ መን ውደባ ዝበሃል የለን ኢሉ ወዲእዎ እዩ ካብ መጀመርታ። ስለዚ እቲ ሕጋዊ መሳርሕታት ስለ ዘይብሉ ህዝብና በየናይ ከሲሱ፣ ንመን ከሲሱ፣ በየናይ ኣብ ፍርዲ ከቐርቦ፣ በየናይ ሕጊ ከፍረድ፣ መን ከ እዩ ፈፃሚ ባዕሉ ሒዝዎ ዘሎ? ተኻልኣይቲ ኣበየናይ ስቴጅ ንዝብል ድሕሪ ምልጋሱ ወተሓታቲ ክኸውን ይኽእል። ግን ናይ ሕጂ ንምልዋጡ ክገብሮም ዝኽእል ነገር እንታይ እዩ? ወይ ዘዕሪ ወይ ከዓ ኣልግስ ኢሉ ክሓቶ ኣይክእልን። ካሊእ ምርጫ ናብ መን እዩ ክኸስስ? ናብ ዓለም ለኻዊ ሕጊ። እዚ ንፍፀመና ኣሎ ብልዕሌና፣ ዝፍፀመና ኣሎ ብልዕሌና፣ ዝፍፀመና ኣሎ ብልዕሌና። ኣብ ቅድሚ ዓይንና ለይትን መዓልትን ዝኸፍአን ዝመረረን ውግኣት እናተኻየደ፣ ብጀኖሳይድ ተኸሲሳ ሃገር ኣብ UN ቀሪቡ ብሓንቲ ቮት ፌይል እናገበረ፣ ካልኣይ ሳልሳይ ነጥቢ፣ እቶም ንዓና ኣብ ሽግር ዘእተውና ቀደም ንሱ ምዕራብ ዶ ብኣሜሪካ ዶ እናበለ ዝኸሶም ክሳዕ ሎሚ ኤፌክቲቭሊ ኣብ ልዕሊኡ ዝፈፀምዎ ዝበልዎ እውን የለን። ስለዝኾነ ብኡ እቲ ንቃለሶ ዶ ወይስ ንሕተቶ? ኣይሕተትን እዩ። እቲ ምርጫ ህዝቢ ኤርትራ ክቃለሶ ጥራሕ እዩ ዘበለኒ። ሰይድ? ደሓን ገነት ሃባ፣ ምሳ መጀመርያ እዩ፣ ፕሊዝ። ታንክ ዩ ሰይድ ሓወይ። ገነት፣ መጀመርያ እንኳዕ ደሓን መጻእኪ። እንኳዕ ደሓን መጻእኩም። የቀኔለይ፣ የቀኔለይ ሳይድ ከዓ። ኣነ እኳ ብሓጺሩ እቲ ሕቶ ክሪኦ ደልየ። ምክንያቱ እቲ ሓላፊነት ከይሃብካዮ ሓላፊነት ወሲዱ ከም ድላዩ ዝገብራ ዓዲ፣ ዘቕርቦ ሕቶ የለ፣ ዘቕርቦ ሪፖርት የለ። ኩሉ ነገር ብገዛ ዋኒኑ ዝገብሮ ስለ ዝኾነ እሱ ንርእሱ እቲ ዓብዪ ወንጀል ማለት እዩ። ክጅምር ከሎስ እቲ ወንጀል እሱ እዩ። ከምቲ ዝበልካዮ ከዓኒ ዘሮ ሕጂ ዝዘረዘርካዮ ሕጊ ዘይብሉ ሰብ ዋላ ዝኾነ ይኹን መሳርሒ የብልናን። ከም ህዝቢ እሱ እዩ ከዓ ኢድናን እግራን ኣሲርና ጠጠው ኢልና ዘለና እሱ እዩ። ሕጊ የሎ፣ ገለ የሎ፣ መሳርሒ የሎ፣ መሕተቲ የሎ። እና እቲ ዝዓበየ ወንጀል ኣብ ዓለም ዘይርከብ ኮይኑ እዩ ዝረኣየኒ። ከምኡ ክብል እየ ደልየ። የቀንየለይ። ታንክ ዩ ገነት። ሰይድ? መርሓባ እንደገና። እወ፣ ሕጂ ሓንቲ ሓንሳ ስታይ ብኣርሒቕና ክንሪኦ ይግባኣና። ምኽንያቱ ፈቲና ጸሊእና እቲ ዓዲ ንሱ የካይዳ ኣሎ። ኢንተርናሽናል ይኹን ኣብ UN ይኹን ኣብ መብዛሕትኡ ናይ ኢንተርናሽናል መዳያ ድማኒ he is recognized as the head of state. We are where we are. We cannot turn the clock back. But how do we move forward እዩ ዘሎ። Move forward እንተ ደኣ ኮይኑ ድማ እቲ ሓደ ንሱ ክሕተቶ ዝግባእ እንታይ እዩ? Where does he draw his legitimacy? እቲ ሌጂቲሜት ንዑ ኣብኡ ኮፍ ኣቢልዎ ዘሎ ከም ጣውላ መሓውር ኮይኑ ፀይርዎ ኮፍ ኣቢልዎ ዘሎ ንዑታት ኢና ክንፍትሾ ዘለና። ምክንያቱ ብዘይ ናቶም ሰባት ይኹን ጉጅለ ይኹን ህዝቢ ይኹን ደገፍ ክሳብ 33 ዓመት ክፀንሕ ኣይክእልን እዩ ኣብ ስልጣን። ሕጂ ነዚ ኩሉ ድማ እንታይ እዩ፣ ከምዚ you cannot fool the people ይብሉ ኣብዚ ኤሮፓ all the time። ግን if you do it, it happens once and it lasts for years. That's in the UK. ምክንያቱ ንሰብ ኩሉ ግዜ፣ ንህዝቢ ኩሉ ግዜ ክተታልሎ ኣይትነብርን ኢኻ። እንተተሊልካዮ ድማ ሓንሳእ ንሳ ድማ ን4 ዓመት ትፀንሕ፣ እዚኣ ኸዓ እታ ምርጫ እያ። እዚ ሰብዚ ግን ን33 ዓመት he took us for a ride። እዚ ድማ ድኽመት ናህና ድዩ፣ እቲ ኩሉ እቲ መሳልል፣ እቲ እንታይ ዓይነት መሓውር ኣሎ ኣብቲ ዓዲ፣ እንታይ ዓይነት ስርዓት ኣሎ፣ እንታይ ዓይነት ከምዚ give and take ኣሎ፣ በዓል መን እዮም እቶም ነዚ ኩሉ ለይቲ ምስ መዓንቲ እንዳፀዓሩ ንገሊኡ ኣስሩ፣ ንቐሪኡ ቅጥቅጡ፣ ንገሊኡ ድማ የባርሩ፣ ንገሊኡ ድማ የሰንስኑ፣ የህፍትምዎ። ስለዚ እዚ ኩሉ እዚ ኣብ ግምት ኣእቲኻ ኢኻ ናሽናል ሪኮንሲሌሽን ኣብ ዝግበረሉ መዓልቲ ርስን እዝን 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 ሃስያ ነዚ ዓድን ነዚ ህዝብን ወሪድዎ ኣሎ። እዚ ድማ ንሱ ጥራይ ይኹን ልክዕ ከምዚ ኣብ ሳውዝ ኣፍሪካ በሎ ወላ ኣብ ሩዋንዳ ይኹን ወይ ኣብ ኮንጎ ከማን ኮንጎ ብራዛቪል ከምኡ ገይሮም እዮም። You have to strip the president and then ኩሉ እቲ ተበዲለ እየ፣ ተገፊዐ እየ፣ ብዘይ ፍርዲ፣ ብዘይ ሕጊ ዝብል ኩሉ ይመፅእ። ንሱ ጥራይ ዘይኮነ ንስኻ ከማን በየናይ ሕጊ ንክንድዚ ዓመት ነዛ ሃገር እዚኣ ገዚእካ ኢልካ ኸዓ ተሓታትነትን ሓላፍነትን ተውድቐሉ። በዚ ድማ እቲ ዝግብኦ መቕፃዕቲ ረኺቡ already እኳ 80 በፂሑ ኣሎ። I don't think you can put him for very long in prison, otherwise he might come out in a box. ስለዚ there's more to be done፣ መፅናዕቲ ዘድልዮ እዩ። ግን we cannot deny እቲ ዓዲ ንሱ መርሓ ከም ዘሎ፣ be it legal ይኹን ተመሪፁ ድዩ ኣይተመርፀን ብዘየገድስ፣ we chose፣ ከምኡ ስለ ዝመረፀ እቲ ህዝቢ እዩ። ህዝቢ እቲ ኣብኡ ዘሎ sometimes we got to accept the people are divided። ንሱ ድማ ነታ divide and conquer ተጠቒሙ ከዓ ኣብታ helm፣ ኣብታ head of the pyramid ኮፍ ኢሉ ይነብር ኣሎ። ምክንያቱ እሳቶም as long as ንሶም ፈቒዶምሉ፣ what else can he do? These are the people where he draws his own legitimacy። ካብኡ እዩ እቲ ሓይሊ ናቱ ይኹን እቲ ሕጋዊ መሰል ኣለኒ እንዳበለ ዝዛረበሉ ዘሎ። ስለዚ I think we need to study more ክብል ኢለ እየ። Thank you። Thank you ሰይድ። ፀጋይ። እወ፣ በዚሑ ደኣ እቲ ካልኦት ዕድል እንተ ደኣ ዊጥ ኣቢሎም ኣልዮም፣ ኣነ ሕፅር ዝበለ እዛ ተሓታትነት ሲ ጥራሕ ንሕና ሕማቕ ኮይኑ እቲ ዘሎ ብሓይሉ ብስልጣን ዘሎ ኮፍ ኢሉ ኣብ መጋባእያ ቀሪቡ ክሕተት ክፍረድ ግብረ መልሲ ኢልና ንፅበዮ እንተ ደኣ ኣሊና ስኢልና ታሪክ እዩ። ትቋረፅ ኣላ ኢና ቴሌፎን። ንዛረብ ዘለና። ሕጂ ንሕና ንዛረብ ዘለና ድሕሪ እዚ ስርዓት ናይ ህግደፍ ምፍራሱ ኢና ንዛረብ ዘለና። ሕጂ ኸ ጽቡቕ፣ ጽቡቕ ኣላ። እወ፣ ንሕና ይስማዓዮ ኣይስማዓዮ ተሓታቲ እዩ፣ ተኸሳሲ እዩ ኣብ ዝብል ዲና ኣውዲቕናያ እታ ኣርእስቲ። ዋላ ብሓይሊ ንገስ፣ ንሕና ከዓ ብገለ ተረድኦ ከም ዝሰምዖ ዘለኹ ኣብ መጋባእያ ቀሪቡ ዝምልስን ዝሕተትን መንግስቲ የብልናን። ሕማቕ ዕድል ኮይኑ ኣብ ዲሞክራሲያውያን ዘለዋ ሃገራት እዩ ከምኡ ዘሎ። እዚ ሰብ እዚ ኣብ ዝወድቀሉ ዋላ ምስ መተ እውን ተሓታቲ፣ ዋላ ምስ ዓነወት ስርዓት እውን ታሪክ ይሕተት። ዘጥፋእካዮ እታ ልእላውነት እውን ትሓተካ እያ። እቲ ህዝቢ ይሓተካ። ታሪክ ከዓ ክልተ ታሪክ ኣሎ፣ ፅቡቅ ታሪክ ኣሎ፣ ሕማቅ ታሪክ ኣሎ። በቲ ሕማቅ ዋላ ኣብ ፍርዲ ንክቀርብ እንተዘይተረክበ፣ ዋላ ዕንወት ተፈጢሩ ብታሪኩ ይሕተት እምበር ይሕተት። መምሃሪ ከዓ ይኸውን እቲ መፃኢ። ካብቲ ሕማቅ ታሪክ ናቱ ተማሂሩ ከዓ ፅቡቅ ታሪኩ ፅቡቅ ሕግን ንክተክል መምሃሪ ይኸውን። ሕጂ እንታይ ጌርና ንወስዶ ኣለና? ኣብ መጋባእያ ቀሪቡ ህዝቢ ድዩ ክሓቶ፣ መን እዩ ክሓቶ? ይግደፍ ክሕተት ወይ ድማ ክክሰስ ኣየፍቅደልካን እዩ። ስጋዕታ ቢልዋ ዘሎ ብገለ ምክንያት ምስ ዝዓኑ በዚ ናይ ደገን ናይ ውሽጥን ቃልሲ ተጠናኺሩ ምስ ዓነወ እንብሎ ዘለና እዩ ኮይኑ ክርድኦ ኣለዎ። እዚ መጋባእያ ንከምዚ ርዳእኒ ይኣኽለኒ። ኦኬ፣ ጸጋይ። ዳዊት። መርሓባ፣ መርሓባ ኤቭሪባዲ። ከመይ ኣለኹም ገዛና? በዓል ሓድሽ ዓመት ንኩሉ። ኣነ ካሊእ ክብል ኣይኮንኩን። ኣብዛ ጉዳይ ናይ ተሓታትነት ዘይተሓታትነት እንታይ ክንብርኩት ዘይክንብርኩት ሰማይ ዘለዎ ንብፃሕ ምበልኩም። ኣነ ኣብ ዓዲ ዘሎ ህዝብናን ሰራዊትናን ኩሉ እሱር እዩ። ኩሉ መሰሉ ዝተገፈ፣ ብትእዛዝ ገለን ዝኸይድ እምበር ነንሕድሕዱ ዘይተኣማመን ሓንቲ ክገብር ዘይክእል እዩ። ክንፈልጦ ኣለና። ብዝያዳ ግን ተሓታትነት ንመን ክቦ ደሊ? ነዚ ኣብ ግዳም ዘሎ ሓይሊ፣ ኩሉ እቲ ክገብሮ እቲ ዴሞክራሲ ናይ ዘሎ ስደት ኣይበሃላ ተጠቒሙ ሓደ ሃገሩ ክውክለሉን ከውሕሰሉን ዝኽእል ዕድል ከይረኸበ ከይገበረ፣ መን እዩ ተሓታትነት ንክበቅዕ፣ ተሓታትነትን ገለመለን ንክበፅሕ እዚ ኣብዚ ዘሎ ሲ ሓደ ነገር ክገብር ክኽእል ኣለዎ። ንሱ ክሳብ ዘየለ ንሕና ድሕር ርኢኹም ሕጂ ኣብ ንቡር የለና። ንሕና ሃገርና ኣይንውክላን ኢና፣ ሃገርና ኣይንውንን ኢና። ዛቱ ሓደ ሰብ እዩ ዝውንና ዘሎ፣ እሱ እዩ ከም ድላዩ ዝገብራ ዘሎ። ነዚ ጉዳይ እዚ ኣብ ተሓታትነትን ገደ ተሓታትነትን ናቱ ናይ ኢሳያስ ቅድሚ ምብፃሕና ናህና ተሓታትነት እንታይ ጌርና ተሓታትነት ንሕና ክንሓትት ንዑ እቲ ጠንቂ ኣብዚ ዘብፅሓና ዘሎ እንታይ እዩ ኢልና ንዑ ክንብርብር ዝሓሸ እዩ በልኳ። ናሲ ክንሓትትን ከነብልን ሲ መን ኮይና ኢና ሕጂ? ንሕና ከም መን ኮይና ሃገርና ኣውሒስና ውክልና ምስ እንበቅዕ ኣብቲ ግዜ እንታይ ዝበሃል ዝግበር ኢና። ተሓታትነት ኢሳያስ ካብ ተሓታትነት ሓሊፉ ሲ ድላይ ሃገር ወኒኑ ክብል እንታይ ንዓቢ ንዓኻ መናሓርና ዝብል ሰብ እዩ። ስለዚ ንዕቀት ናህና። ስለዚ ኣብኡ እንተተኮርና ምበልኩ ኣነ። ዝሓሸ ሲ ንሕና ሲ እዚ ጠፊኡ ኣሎ ዳዊት። ካሊእ ኣብዚ ርእይቶ ክብ ንሕና ተሓታትነት ኢለ ከቕርብ እንከለኹ፣ እዚ ስልጣን እዚ፣ እዚ ምልኪ እዚ ኣብ ስልጣን እናሃለወ ክትሓቶ ዶ ትኽእል? ተሓታትነት ከረጋግጽ ዶ ይኽእል? ስለዚ ንሕና ኣይረጋግጽን እዩ፣ ተሓታቲ ኣይኮነን እንተኢልና ክንቃለሶ እዩ ዘለና። ድሒሩ ዝመጽእ ተሓታትነት እንተ ደኣ ስርዓት እዚ ተቐይሩ፣ then ናቱ መስርሕ ኣለዎ ማለት እዩ። ወዲቕካ ኢኻ ጸኒሕካ ዳዊት። እወ፣ ኣነ ኸዓ እሱ ኢለ ነይረ። ኣነ ኣብ ተሓታትነት፣ ንሕና እውን እኮ ኣብ ተሓታትነት ኣለና። ኣብቲ ተሓታትነት ንሕና እውን 34 ዓመት ቀሊል ኣይኮነን። ንሕና እውን ተሓተቲ ኢና። ብሕልፊ ናቱ እሞ ኣብዚ ኣብ ንግበር፣ ወፃኢ ዘሎ። ናቱ እሞ ንግበር፣ ኣብ ካሊእ ኣርእስቲ ከይንኣቱ ምእንቲ፣ እዚ ምልኪ እዚ ኣብ ስልጣን ኣሎ። ከም ኩሎም መንግስታት ኣብ ዲሞክራሲያዊ ምሕደራ ዝኸዱ ብተሓታትነት መልሲ ክህቡ እንተ ደኣ ክእረሙ ዘይክኢሎም እውን ክቕየሩ መሳርሒ፣ ሕጋዊ መሳርሒ ናይቲ መሰል ናይቲ ዜጋ ስለ ዝኾነ ይከኣል። እዚ ተሓታትነቶም ስለ ዘይፈጸሙ እዩ። እዚ ህዝብና ክሓቶ ይኽእል ዶ? ኣብዚ ዘለወሉ ኩነታት ኣይክእልን እዩ ኢለ መሊሰ ኣነ። ኣይክእልን እዩ፣ ምኽንያቱ ህዝቢ ዘቕመጦ ስርዓት ስለ ዘይኮነ። ሓላፍነት ኣሰኪሙ ኣብ ስልጣን ስለ ዘየምፅኦ። እዚ ሓላፍነት እዚ ሂብናካ፣ በዚ ከተመሓድር ቅዋም ሂብናካ፣ ሕጊ፣ ፓርላመንት ኣሎ፣ ንዑ ጥሒስካ ናይ ባዕልኻ ስጉምትታት ትወስድ ኣለኻ፣ ኣብ ሕጊ ክትቀርብ ይግብኣካ፣ ኣብ ፍርዲ ክትቀርብ ይግብኣካ ኢሉ ክሓቶ ይኽእል ድዩ? ኣይክእልን። ነዚ እቲ ክሓቶ ይኽእል ዶ ህዝቢ? ኣይክእልን። ምኽንያቱ ንክሕተት ተመባፂዑ ምዒሉ ኣብ ስልጣን ዝመፀ ኣይኮነን። እዎ፣ ግን ኣብዚኣ ክብል ፀኒሐ። ሰይድ እዛ ዘይተማነ ዝበሃል እኮ ኣብ ዓድና የለን፣ መንግስቲ የለን። ኣሎ እምበር፣ it's a form of governance እኮ። ምልካዊ መንግስቲ ኣሎ። ምሕደራ እምበር መንግስቲ የለን። ዘይብሉ መንግስቲ የለን። ክቡር መንግስቲ ኩሉ ክበሃል ኣይክእልን። መንግስቲ የለን። ምሕደራ ክበሃል ካል ኣጽናቲ ዝኾነ ምሕደራ ኣሎ። ፒሪየድ። ንዚ ከዓኒ ናህና እዞም ኣብ ወጻኢ ትንፋስ ዘለና፣ ትንፋስ ክንኮኖ ንህዝብና፣ ሓንቲ ነገር ብዛዕባ ናይ ተሓታትነትን ገለን ክሲ ናህና ተሓታትነት እሞ ንግበር። ዳዊት፣ እታ ኣርእስቲ ኣነስ እየ ዝብሎ። ነይራ እብለካ ኣለኹ። እንድሕር ካሊእ ኣምጺኻ ኣብዚኣ ኮንፋይን ኣይኮንኩን፣ ጌርካ ክሕተት ይከኣል ዶ? ሓንሳብ፣ ሓንሳብ፣ ሓንሳብ። ሓንሳብ ካብ ኣርእስቲ ኣይተውፅኣና። እዚ ምልኪ እዚ ህዝብና ክሓቶ ይኽእል ዶ ብጌጋታቱ? ሕጂ ኣይክእልን እዩ። ስለምንታይ? ህዝብና ናብ ስልጣን ዘምፅኦ መንግስቲ ስለ ዘይኮነ። እዚኣ እታ ብሓፃር ዘቕረብኳ። ሕጂ ካልኦት ኣቕሪቦም ዝሕተተሉ ደረጃ መዓስ ብኸመይ ኣብ ዝብል ኣቕሪቦም። ሕጂ እውን ንዕኡ እውን መልሲ ሂበ ማለት እዩ። ስለዚ ናትና ናይ ተቃውሞ ኣይኮነን እቲ ሕቶ። ንሕና ኣካል ናይቲ ህዝቢ ጌርካ ወሲድካ ኢኻ ክትምልስ ዘለካ። ያ እሱ እኮ ኣካል ናይቲ ህዝቢ እኮ ኢና ንሕና። ኣብዚ ኣለና እኮ ዳርጋ 50 ካብ ሚእቲ ናይ ህዝቢ ኤርትራ እኮ ኣብዚ ዘሎ፣ ኣብዚ ግዳም እዩ ዘሎ። እዎ እሞ እቲ ተሓታትነት ናይዚ ምልኪ እዚ እናተዛረብና ተሓታትነት ናይዚ ተቃውሞ እንድሕር ከተልዕል ኮይንካ then it's going to be a different title ብለካ ኣለኹ ዳዊት። ሰይድ። እሞ ኣነ እኮ ኣነ ዲፈረንት ታይትል ክኸውን ኢለ ዘይኮንኩ ሲ ንሕና ሲ እቲ ቅደም ተኸተል ናይ ቃልሳና ድምቲ ጠንቂ ክንፈትሕ ኣለና። ጠንቂ ከይፈትሓካ ከዓኒ ኣብ ተሓታትነት ክትኣቱ ኣይትኽእልን። ሰይድ። Thank you. Sorry, ኣብ መንጎኹም ከይኣቱ እንዳበልኩ እየ እምበር። ኖ፣ ጠጠው ተብለና ግዲ ብል። ኦኬ፣ እዚኣ ሰናርዮ እዚኣ ሲ ከምቲ ሕጂ ኣጎስቶ ፒኖቼ እንተ ዳሪኻ ኣብ ቺለ ድሕሪ እቲ ኩሉ ዝገበሮ ግፍዕን እቲ እጅራም ዝገበሮ ክራይም on one condition he left the office። እሳ ድማ ኤግዞነሬት ክገብርዎ ተሓታትነት ፌስ ንኸይገብር ንዕኡ የብሎ። ኣብ ብዙሕ ዓድታት ከዓ ከምኡ ይርከብ እዩ። ምክንያቱ ብሕልፊ እቶም ብዙሕ ተገፍዑ ብኣካል ኣሕዋቶም ኩልና እዞም ሰብና ዝጠፍኡና መፂና ኣብቲ መጋባእያ እንተ ደኣ እዚኦም ሰባት እዚኣቶም ኣበይ ኣትዮም ብሕልፊ ሕጂ እዞም ገሊኦም ኣብ ዒራዒራ ኣለዉ ኣብ ገለ ኣለዉ እንዳበልዎም ዝሞቱ ዘለዉ ገሊኦም ድማ ብዝተፈላለየ ዝርከብ ዘሎ። ስለዚ እዚ ኩሉ ናይዚ ኩሉ እንተ ደኣ ተሓታትነት ከይብል ኮይኑ at what price are you going to accept እንተ ዓዲ ኣብ ዘይነ ሓሰብካዮ ህልቀትን ኣብ ዘይሓሰብካዮ ነንሕድካ ኩናት ንኸይትኣቱ ኢሎም ዝገብርዎ ብዙሕ ናይ ዕርቂ መንገድታት ኣለዎም። ስለዚ ተሓታትነት የብሉን ክንብል ኣይንኽእልን ኢና። ወላ ንሕና ኣይ መሪፅናዮ ኣብኡ ኮፍ ኣቢል ኣይበልናዮን ንበል እምበር እሱ ኸኒ ብየናይ ሕጊ ተጠቒሙ እዩ ወይ ከዓ እቶም ናቱ መሳርሒ ዘለዉ ሰባት ብየናይ ሕጊ ተጠቒሞም ህዝቢ ዘጥፍኡ ዘለዉ ናይቲ ህዝቢ ሓላፍነት ናይቲ ዝጠፍእ ዘሎ ናይቲ ዝመውት ዘሎ ናይቲ ዝዓኑ ዘሎ ንብረታት ኩሉ ናይቲ ሃገር ኣብ ኩናት ዶ ኣብ ዘየድሊ ህውከት ትኣትዎ ዘላ ናቱ ሓታቲ ከዓ ንሱ እዩ። ካብዚኣ ንክወፅእ ግን ስልጣን ገድፈልኩም ካብ ሕጂ ሳይ ከብለልኩም ይብሉ። This is up to the commission። እታ ሽዑ ትወፅእ ኮሚሽን ንዕኡ ተቐቢላ ምንታይ ከምዚ ምእንቲ እታ መበጎስ ተሕለፍታ መንጭዋ ድብሉ ኣብ ብዙሕ ዓድታት ከምኡ ኣሎ። ምክንያቱ ግን did he act on his own or did he act in conjunction with others? That remains to be seen. It is a matter ሕጂ ዘይኮነስ maybe ኣብቲ ግዜ እቲ ክምለስ ዝኽእል ሕቶ ክኸውን ይኽእል እዩ። Thank you. Thank you ሳይድ። ፅብቕቲ መልሲ እያ። ምክንያቱ ተሓታቲ እምበር ክኸውን ይኽእል ግን ኣበየናይ ስቴጅ ንትብል ኢኻ መሊስካልና። ንሱ ከዓ እንታይ እዩ ስልጣኑ ክረክብ እየ ናብ ህዝቢ ይኹን እምበር ሓደ ውሕስነት ክህልወኒ ኣሎ እንተ ደኣ ዝብል ኮይኑ ኣበየናይ ደረጃ ኢና ንዛረብ ዘለና ሕጂ? ኦልሬዲ ከምኡ ከተካይድ እትኽእል ትካል ኣብ ዘቖምናሉ ኢና ንዛረብ ዘለና። Which is, let's say, መሰጋገሪ እትኸውን ኮሚቴ ናይ ህዝቢ፣ ናይ ፖለቲካል ኤሊት ኣብ ዝቖመሉ፣ ህዝቢ በብቦትኡ ኣኼባታት ኣብ ዘካይደሉ፣ ክልተ ነገራት ከኣ ኣብዚ ክቐውም ይኽእል። ሓደ ናይ ሃገራዊ ዕርቂ፣ ናይ ህዝቢ ዕርቂ ማለት እዩ። ክልተ ትሩዝ ኮሚሽን ክትቀውም ኣለዋ። ስራሕ ናይታ ትሩዝ ኮሚሽን ዝሓለፈ በደላትን ገበናትን ምስቶም ዝፈጸሞ ፐርሰናሊቲስ ኦር ኦርጋንስ ብምትሕሓዝ ኣጻርያ ተቕርብ እያ። ስለዚ ንነፍሲ ወከፎም ኣብቲ ድሕረት ዝሓትሉ ወይ ከዓ ኮንዲሽን ዝሓትሉ ግዜ መልሲ ዝወሃበሉ ግዜ እዩ። ኣብዚ ግዜ እዚ እንተ ደኣ ስቲል ካብ ስልጣነይ ከረክብ እየ፣ ግን እዚ ኮንዲሽን እዚ ይማልኣለይ ዝብል ተኾይኑ፣ እንታይ ተሓታትነት ኣብ ልዕሊኡ፣ ኣብ ልዕሊ እታ ብምሉኣ ዝሰርሓ ጉጅለ፣ ኣነ እኮ መራሕ መንግስቲ እየ ነይረ፣ ንመንግስትነት ዲዛይን ገይረ፣ ንሃገር መርሕ ነይረ። ዝፈጸምኮ ገበን ግን የለን ክብል ይኽእል እዩ። እቶም ዝፈጸሙ ከ እንታይ እዮም ክኾኑ? ብናቱ ዲዛይን እናፈጸሙ ዝመጹ እንታይ እዮም ክብሉ፣ እንታይ እዮም ክኾኑ? ዝለዓል ሕቶታት ኣሎ። ስለ ዝኾነ እወ ተሓታትነት ዝህልወሉ ግዜን ደረጃን ኣሎ። ኣብዚ ሕጂ ዘለናዮ እዋን ግን ከም ኩለን ኣብ ዲሞክራሲ ዘለዋ መንግስታት ከውርድኦ እዝን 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 ኣይገበርካን ወይ ከዓ እዝን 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 ብምግባርካ እዚ ኣስዒቡ ውረድ ክብሎ ይኽእላ ዶ? ሳውዝ ኮርያ ዘጓነፈ ሓደ ምኽንያት እዩ። ሳውዝ ኣፍሪካ ዘጓነፈ ሓደ ምኽንያት፣ ብዙሓት ኢና ክንጠቅስ እንኽእል። ሶ እዚ እቲ ክሕተተሉ ዝኽእል ደረጃን ዓይነትን ክንዛረብ ንኽእል ማለት እዩ። ዕቑባይ። መምህር፣ ስማዕ ኣለኹ? እወ፣ እወ። ኦኬ፣ ጽቡቕ። ኣነ እንታይ በሃላይ እየ መምህር ዘርኡሽ? ምሕታት ሓደ ሰብ እኮ እንድሕር ካብ ሕጊ ብኢደ ዋኒኑ ወሲዱ እንድሕር ገበን ፈጺሙ ኢኻ ትሓቶ ዶ? እዚ ስርዓት ኣብ ዓድና ዘሎ ብልክዕ ህዝብና፣ ሙሉእ ህዝቢ ኤርትራ ዳርጋ ዝተሳተፎ ቅዋም ሓንፂፁ፣ ቅዋም ፀዲቑ፣ እቲ ሽዑ ዝነበረ ባይቶ ይኹን ብህዝቢ ፀዲቑ ቅዋም ገይሩ። ኢሳያስ ኣፈወርቂ ወይ ከማን ኢሳያስ ኣፈወርቂ ግን ነቲ ቅዋም ቀቲልዎ ባዕሉ። ሶ እንታይ ገይሩ ማለት እዩ? ኩዴታ ገይሩ ማለት እዩ። ሶ ሓደ ኩዴታ ዝገበረ ቅዋም ክህልዎ እዚ ሃገር ኣይክሰስን እዩ እንድሕር ትብሎ ኮንካ፣ ንመን ደኣ እሞ ክክሰስ ዘለዎ? ነቲ ሃገር እኮ ባዕሉ ኩዴታ ገይሩን ነቲ ህዝቢ ብሓይሊ ክገዝኣካ ኢሉ ገዚእዎ። ድሕሪ ሕጂ ከይዱ ከይዱ ከዓ እቲ ቅዋም ሞይቱ እዩ ከዓ ኢሉ ብናቱ ሓላፍነት። እሞ እዚ ስርዓት እዚ ዘይተሓተተ ደኣ መን ክሕተት እሞ? ብኡ ምኽንያት እኮ እዩ ህዝቢ ተላዒሉ፣ ክሓቶ ስለ ዘለዎ እኮ እዩ ተላዒሉ ዓመፅ ከካይድ ኣብ ልዕሊ ስርዓት እዚ። ንሕና ኩላህና በብዝከኣለና በብዘላትና ዓቕሚ ሆ ንብል ዘለና ክሕተት ስለ ሙሉእ ብሙሉእ፣ ዋላ ቅድሚ ምውራዱ ድዩ ዋላ ድሕሪ ምውራዱ ክሕተት ዘለዎ ስርዓት እዩ። ክሕተት ዘለዎ ወይ ደኣ እንዳረሳዕናዮ ኮይንና ኢና ደኣ እምበርሲ፣ ብዙሕ ህዝቢ ዝተሳተፈሉ ቅዋም ነዚ ረጊፁ እዩ ዝኸይድ ዘሎ። ኖ ብዙሓት ብዘይ ሕቶ ስለ ዝሓተትዎ ጥራሕ ብዙሓት መራሕቲ ዝነበሩ ኣሲሩ ዘሎ፣ ንብዙሕ ኢንስቲቱሽን ኣዕንዩ ዘሎ ስኒ እዚ ብሓላፍነት ኮፍ ስለ ብሓላፍነት እምበር መጀመርያ ኮፍ ኢሉ ድሕሪ እቲ ታሪክ ተመሪፁ እኮ እዩ ኢሳያስ። ተመሪፁ ክሳብ ቅዋማዊ መንግስቲ ዝምስረት ተመሪፁ። ቅዋማዊ መንግስቲ ንክምስረት ከዓ ሓደ ዓመት ምስ ተረፎ ውግእ መስሪቱ ምስ ኢትዮጵያ፣ ውግእ ኣሎ ተባሂሉ ሽዑ ንዝኾነ ይኹን ነገር ኩሉ ብኢድ ዋኒኑ ወሲዱ፣ ጠጠው ኣቢልዎ፣ ኩሉ ኣዕንይዎ። በዚ ኣገባብ እዚ፣ እዚ ስርዓት ናይ ኢሳያስ ተሓታታይን ፈረቓን እዩ። ሕጂ ይኹን ዋላ ንብድሕሪ ሕጂ ይኹን እቲ ዝገብሮ ዘሎስ ኢደ ወነናዊ ዝኾነ ስጉምቲ ስለ ዝኾነ። የቐንየለይ። Thank you ዑቕባይ። ብቐዳምነት፣ ዳንኤል፣ ብርሃነ፣ እንኳዕ ደሓን መጻእኩም። ኣሜን። እንኳዕ ደሓን መጻእኩም። ቀጺለ ናብ ባሻይ፣ ናባኻ። ኦኬ፣ thank you። የቐንየልና። ከመይ ቀኒኹም? እንድሕሪ ማለት እዛ ሓላፍነት ዘየሰከምካዮ ምሕደራ ክትሓቶ ኣይከኣልን እንድያ ትብል ዘላ እታ ኣርእስቲ፣ ይከኣል እዩ። ይትረፍ ዶ ንሓደ ምልካዊ ስርዓት ዋላ ንሓደ ንህዝቢ ነፃነት ከምፅእ እየ ዝበለ ተጋዳላይ እውን፣ ሰውራና ክጅመር ከሎሲ፣ ተሓታትነት ምስኦም ኣሎ ማለት እዩ። ሕጂ ብሕጊ ውፁ ኢልና፣ ወይ ህዝቢ ኤርትራ ንዑ ተጋደሉልና ውፁልና ኣይበሎምን። እቶም ዝግደሱ ወፅዓ ናይ ህዝቢ ኣሎ ኢሉ ዝተሰምዖም ሕግታት ደይብሎም ከለዉ ዋላ ሓንቲ ነገር ሕጊ ደየለ ከሎ ወይ ከዓ ዝለኣኾም ኣካል ደየለ ከሎ በቲ ዝተረድኦም ነገር ነቲ ህዝቦም ተበዲሉ ከም ዘሎ ተረዲኦም ንበረኻ ወፂኦም ማለት እዩ። ሕጂ ኣብ ጉዕዞ ክኸዱ ከለዉ ተሓታትነት ስለ ዘሎ፣ ብደይ ሕጊ ትኸዱ ኣለኹም ዝብል ድምፅታት ከዓ ይመፅእ ኣብ መንጎ ማለት እዩ፣ እቲ መስርሕ። ድሓር ንሳቶም ከዓ ተሓተትቲ ስለ ዝኾኑ ጉባኤ ክገብሩ ሕግታት ከውፅኡ ይግደዱ ማለት እዩ። እቲ ትርንዐ ናይቲ ሕቶ ግን፣ ዲግሪ ናይቲ ሕቶ ወይ ክንደይ ትቕፃዕ እንታይ ይኸውን ግን ክፈላለ ክእል እዩ። ምስቲ ዘለካ ኣጀንዳን ኣብ ዘለካዮ መድረኽን ክፈላለ ክእል ማለት እዩ። ብመሰረቱ እቲ መጎተ እንተ ደኣ ተሓታትነት ዘየለ ዋላ ቃልሲ እውን ካልእ የብልናን ጭብጢ፣ ካልእ መጎተ የብልናን። ንሕና እንታይ ጭብጢ ኣለና? ንሕና ሕጂ ክንገድፎ ኣለና ጥራሕ ማለት እዩ። እንድሕር ተሓታትነት ዘየለ ኮይኑ፣ ሓታትን ተሓታትን እንድሕር ዘየለ ኮይኑ፣ እዚ መስርሕ ናይ ቃልሲ ናትና ንባዕሉ ጠጠው ክብል ኣለዎ፣ ትርጉም የብሉ። ስለዚ ግድን ተሓታትነት ክህሉ ኣለዎ። እቲ ናቱ ንዕኡ ዝግብኦ መቕፃዕቲ ግን፣ እንታይ ስለ ዝገበረ እዩ፣ ብኸመይ እዩ ክውሰን፣ እታ ዓዲ ሕጊ ምስ ገበረት እቲ ፍርዲ ከምቲ ዓንተወይ ኣቕሪብካያ ዝነበርካ፣ እታ ሓንቲ ዴሞክራሲያዊት ሃገር፣ መቸም ክልተ ዓንተወይ ብዛዕባ ዴሞክራሲ ከመይ ኢሉ ከም ዝመፀ ጠቃቂስካ ነርካ ምስለኒ ኣብቲ መእተዊ። እቲ መጎተ ዘሎ ሕጂ እውን ኣብ መንጎ ዲሞክራስን ኣብ መንጎ ዲክቴተርሺፕን ስለ ዝኾነ፣ እታ ዓዲ ዴሞክራሲያዊ ስርዓት ተኺላ ሕግታት ኮፍ ምስ ኣበለት ከዓኒ ነፃ ቤት ፍርዲ ምስ ሃለወ፣ እዚ ኩሉ ነገራት ምስ ሃለወ፣ ቅዋም ምስ ሃለወ፣ ክንደይ እዩ ክቕፃዕ ዝኽእል፣ ክእሰር ድዩ ወይ እንታይ እዩ ክግበር፣ ድማ በቲ መሰረት ወፂኡ ዘሎ ሕግታትን፣ ቅርፃታት ናይቲ ኣመሓድራ ናይቲ ሃገርን ይካየድ ማለት እዩ። ብነፃ ቤት ፍርዲ ይካየድ ማለት እዩ። እንተዘይኮይኑ ግን ዝኾነ ይኹን ባህርያዊ ተሓታቲ ክህሉ ሲ፣ ዋላ ናይ ሎሚ ምሸት ንሕና ሕጂ፣ ኣብዚ ንማጎቶ ዘለና ተሓተትቲ ኢና በቲ ንገብሮ ጌጋን በቲ ንነኣዶን ንውቀሶን ሲ ክህሉ ኣለዎ። እንድሕር ክሪቲሲዝም ኣሎ ንባዕሉ እንታይ ማለት እዩ? ተሓታቲ ይገብረካ ማለት እዩ። ሕጂ እቲ ዲግሪ ጥራሕ እዩ ዝፍለ ዘሎ። እቲ ትቕፅዖ ሒደት ክኸውን ይኽእል። እቲ ፈራዳይ እውን ክፈርደካ ከሎ ደይ ክቃለስ ከሎ እዩ ከምዚ ተጋግዩ። ስለዚ፣ ንኽብድል ኢሉ ኣይኮነን። ስለዚ ክንድዚ ጥራሕ እዩ፣ ብመኣረምታ ጥራይ ክሓልፍ ኣለዎ፣ ገለ ዝብሉ ነገራት ይኸዱ ማለት እዩ። እንተዘይኮይኑ ሕጂ እውን ንኸይድ ኣሎ እዚ መስርሕ ናይ ቃልሲ ናትና። ምናልባት ትሰምዕዎ ትህሉ ኢኹም። ብዙሕ ሰብ ሕጂ ኣረኣእይኡ እንዳቐየረ ኸይድ ኣሎ። ካልእ ክብል ጸኒሑ ኣረኣእይኡ እንዳቐየረ ሕጂ ብዙሕ ሰብ ከም ምስኡ ኮንካ ኢኻ ነቲ ምዕባለ ክትገብሮ ትኽእል፣ ምስኡ ኮንካ ኢኻ ነቲ ናይ ዓዲ እንታይ ዝበሃል፣ ምስኡ ተዛቲኻ ኢኻ ክትገብሮ ትኽእል እናተባሃለ ክሳብ ዓዲ ምእታው እውን በጺሖም ኣለዉ ማለት እዩ። ምስቲ ስርዓት ኮይኖም ክሰርሑ ማለት እዩ። ክኽሰስ የብሉን ማለት እያ። ሕጂ እንታይ ማለት እያ እዚኣ? ኣካውንታቢሊቲ ኩላህና ደኣ ንሽከም እምበር ንሱስ ጸጊምዎ እዩ በሃልቲ እዮም ማለት እዩ። ስለዚ ኩላህና ኢና ነቲ ኣብ 34 ዓመት ዝተፈጥረ ሽግራት ኩላህና ኢና ጌርናዮ። ስለዚ ምስኡ ኮይንና ከነዕርዮ ኢና ይብሉ። እዚ እንታይ ማለት እዩ? ብሸነኽና ክንሪኦ ከለና ምእንትን ተሓታትነት ከይህልዎ ከይመፆ እዩ ዝገብሮ ዘሎ ሽጣራ እዩ። ብካልእ ሸነኽ ድማ እታ ዘረባ ናይ ዲክቴተርስ ዘረባ እያ። ምክንያቱ ባዕሉ ኢሳያስ እውን እንታይ እዩ ዝብል? ንዓይ ኮ ኣብዚ ኮፍ ዘብለኒ ሰብ የለን ይብል። ልክዕ እዛ ኣርእስቲ ተቐሚጣ ዘላ ሕጂ ከምኣ እዩ ዝብል ዘሎ ማለት እዩ። ንዓይ ኮ ንስኻትኩም ንዓይ ፕረሲደንት ኩን ኢልኩም ንዓይ ደቕሞ ባዕለይ እየ መፅየ፣ ባዕለይ እየ ከም ድላየ ኮፍ ኢለ ይብል ማለት እዩ። ግን እንተ ደኣ ነቲ ታሪክ ሃሰስ ኢልናዮ፣ እንተ ዓንቶይ ዝብሎ ዝነበረ ዕቑባይ ሜዳ ወሪዶም ኣኼባታት ገይሮም መምርሕታት ፈጢሮም እዮም ህዝባዊ ግንባር ማለት እዩ። ኣብ ጀብሃ እውን ከምኡ ማለት እዩ። ካብ ዜሮ ናብ ሕግታት ተሰጋጊሮም ማለት እዩ። ኣብ ህዝባዊ ግንባር እውን መምርሕታት ነይርዎም፣ ዝኸድሉ ኣገባባት መግቢ ነይርዎም፣ ክሳይ ነይርዎም። ግን ኣብ ኣገባብ ኣቃላልሳ ከምቲ ዝረኣኹሞ ስለ ዝኾነ ናብ ዲክቴተርሺፕ እናተቐየሩ እናተቐየሩ ከይዶም ማለት እዩ። ኣብ መወዳእታ ኸዓ ኣብዚ በፂሕና። ሕጂ ንሱ ጥራሕ ኣይኮነን ከማን ክሕተት። ዓዲ ምስ ተኣተወ ዴሞክራሲያዊ ስርዓት ምስ ተተኽለ ንሕና ንኸፍሎ ዕዳ ከም ሃገር ማለት እየ። ንሕና ዘይኮንኩሲ እታ ኤርትራ ትበሃል እንድሕር ንሱ ዘየለ ዝበደለቶ ነገር እንድሕር ልዩ እዚ ኩሉ ሻዕ ነልዕሎ ንሕና ጆኖሳይድ ተኻይድልና ኢሎም ዝኸሱና ጎረባብትና እንድሕር ልዮም ከማን ንሕና ተሃሰናዮ ተልዩ ክንሓትት ኢና፣ ንሶም ተሃሰይዎ ተልዩ እውን ክሓቱ እዮም ማለት እዩ። ስለዚ ባህርያዊ እዩ ኣብ ሓደ ሕብረተሰባዊ ምዕባለ ሓታትን ተሓታትን ክህሉ፣ ዕዳ ክህሉ፣ ዝኽፈል ክህሉ ባህርያዊ ስለ ዝኾነ ካብኡ ወፃኢ ክንቃለስ ኣይንኽእልን ኢና በሃላይ። የቐንየለይ። Thank you ባሻይ። ዕቑባይ፣ ሓንቲ ቅድሚ ናብ ሰይድ ምኻድና ዘለዓላ ነገር እንታይ as an example ማለት እዩ። ህዝቢ ሲ ቅዋም ሰሪሑ፣ ሃገሩ ዘመሓድረሉ ቅዋም ሰሪሑ ጸዲቑ፣ እንደገና ኸዓ ባዕሉ ቀቲልዋ ኢሉ ኣዘኪሩና። እወ ህዝቢ ክሓትት ዝኽእል ነይሩ እንተዝኸውን ከምቲ ተቓሊሱ ቅዋሙ ዝሰርሖ ስለምንታይ ቅዋም ተቐቢሩ? ብምንታይ ደኣ ከም ሃገር ክንመሓደር? እትገብሮ ዘለኻ ጌጋ እዩ ኢሉ ኣይሓተቶን። ብዛዕባ እዚ ህዝቢ ሓቲቱ ዝበሃል የለን። ሕጂ ክንሓቶ ንኽእል ዶ? ህዝቢ ከም ህዝቢ ኢለ ኣነ ክሓቶ ይኽእል ዶ? ኣይክእልን። ምኽንያቱ ሓደ ኣፉን መለፍለፉን ዝተዓፅወ ህዝቢ ብዛዕባ መንግስትነት፣ ብዛዕባ ምሕደራ ክዛረብን ክነቅፍን ወይ ከዓ ርእይቶታቱ ከቕርብን ኣይክእልን። ካልኣይ እቲ መሳርሒ የብሉን። ኣብ በየናይ ሕጊ ባይቶ የብሉ ንዕኡ ዝውክል። ህዝቢ እኮ ክዛረብን ሓላፍነት ከሰክምን እንድሕር ኮይኑ እቲ ንዕኡ ዝውክል ባይቶ መሳርሒ ክህልዎ ኣለዎ። ካብኡ ከዓ እቲ ሓጋግን ፈፃምን ይወፅእ፣ ፈራድን ፈፃምን ይወፅእ። እዚ መሳርሒታት እዚ የብሉን። ስለዚ ህዝቢ ብፅፅ ብዘይብለሉ መንገዲ ተታሒዙ ስለ ዝኾነ ስለምንታይ ከምዚ ኮይኑ ኢሉ ሕቶ ከልዕል ኣይከኣለን። ብተሓታትነት ተሓታትነት ከሰክሞ ኣይከኣለን። ሕጂ ብዚ ከምዚ ኩነታት ክንሓቶ ንኽእል ዶ? ኖ፣ ኣይንኽእልን። ኢን ፕሪንስፕል ተሓታቲ ክነሱ ግን ናይ መሕተቲኡ ኢምካንያት የለን። ስለዝኾነ ክሓትት ኣይክእልን እዩ። ኣልጊሱ ተሳዒሩ ኣብ ሃገር ሃልዩ ድዩ ካብ ሃገር ሃዲሙ ወፂኡ ግን ኣብ ሃገር እንተልዩ በቲ ዓንተወይ ዝበልኮ ካብ ሃገር ሃዲሙ እንተኸይዱ ከዓ ብዓለም ለኻዊ ሕግን ፀጥታዊ መስርሕን ብተሓታትነት ክትመልሶ ትኽእል። ከምዚ ኣብ ሩዋንዳ ዝካየድ ዘሎ ጀኖሳይድ ኣብ ሩዋንዳ ዝተኻየደሎም ካብ ብዙሓት ሃገራት ካብ ካናዳ ከይተረፈ ተታሒዞም ተመሊሶም ናብ ፍርዲ ክቐርቡ። ስለዚ እዚ እዩ እቲ ዘሎ። እምበኣር እዚ ካብ ኮነ እቲ ምርጫና ቃልሲ እዩ። እቲ ቃልሲ ሓደ ኣብ ምልጋሱ፣ ካልኣይ ተሓታትነት ኣብቲ እዋን ትቐርብ ምእንቲ እዩ እቲ ኣቀራርባይ። ሰይድ። መምህር ዘሩ፣ እዛ 5 ደቂቕ ዋላ ንዓኻ እንኮላይ ዳ ትምልከት ሰዓት ገብረልካ ማለት። እወ፣ እወ፣ ግበረለይ። ጽቡቕ። እወ፣ ግበረለይ። ንኹሉ 5 ደቂቕ እንተ ጌርካላ ከመይ ገይሩ ክምልሰልና? ኖ፣ ኖ፣ ደሓን፣ እቆርጻ። ከምኡ ምስ በለኒ መዛዘሚ ገብረላ እሞ ዝቕጽል ተሊ። ኖ፣ ኖ፣ መዘኻኸሪት እኮ እያ ጽቡቕ። እወ፣ እወ፣ ኣጆኻ ዝሓወይ። እዛ ስልጣን applies to everybody። እዛ ናይ ዕቑባይ ስልጣን ኣይሰርሐትን፣ ኣብ ኩሉ ይሰርሐትን። ካብ ኢሳያስ ኣይተማሃርን ማለት እዩ። ሰይድ ናባኻ እዩ። ያ፣ thank you, thank you። እቲ ሳይ እንድዩ፣ ቁሩብ ፕሮስማሜንቶ ርኢና ነርና ኢና። መጀመርያ ኣብቲ ድሮ ናይ ሬፈረንደም ተዳሊኹም እቶም ተጋደልቲ ብሓንሳእ ብድድ ኢሎም ነይሮም። ግን ኣንፎርቹኔትሊ ሽዑ ክንገብረልኩም ኢና ኢሎም እቶም ይስምዑ እዮም ዝበሃሉ ሰባት ሰዲዱ ኣዝሒልዎም። ሕጂ ካልኣይ ድማ እዚ ናይ ወዲ ዓሊ ኸ ርኢና ኢና። ናይ ወዲ ዓሊ ድማ ተጋማምዐ ሓሳብ ስለ ዝነበረ ኸ ክሰልጥ ኣይከኣለን። ሕጂ ደሎ እንታይ እዩ? ሕጂ ትማልን ሓደ ኣይኮነን። እሱ ዘለዎ ሓይሊ ይኹን፣ እሱ ዘለዎ ሃይባ፣ እሱ ዘለዎ ኣክቲቪቲስ ከም ቀደሙ ክኸውን ኣይኽእልን። ንሱ እንዳዓበየ እዩ ዝኸይድ ዘሎ። ገሊኦም ከዓኒ እንተ ብሓይሎም እንተ ተፈቒዱሎም ከዓ ካብቲ ዝነበሮም ዝያዳ ሓይሊ እውን ኣጥርዮም ክኾኑ ይኽእሉ እዮም። እንተ ደኣኒ ብሚሊታሪኩ ወይ ሴኩሪቲኩ እንተ ደኣ ተዓልዩ ሰብዚ ምናልባሽ ከምቲ ናይ በዓል መንግስቱ ዝገበርዎ፣ ኣብ ብዙሕ ዓድታት እውን ኣብ ናይጀርያ እውን ከምኡ ይርከብ እዩ። ሚሊታሪ ትራይቢናል ገይሮም ክፈርድዎ ክእሉ ኾኑ። ካብኡ ተረፈ ግን እንተ ወይ እንድሕዳ ሃዲሞሞ ከምዚ ናይ በሻር ሃዲሙ ናብ ሞስኮ ኹን ወላ ኣብ ቻይና ኮይኑ ኣብቲ መጀመርያ እተማህረሉ ኣብቲ the same school ክምለስ ማለት እዩ። እዚ እቲ ንጽበዮ ዘለና maybe that's the price we have to pay። ከምዚ ኣብ ሳውዝ ኣፍሪካ ገይሮሞ ዘለዉ፣ forgive but not forget፣ ኩሉ ግዜ ምእንቲ ሰላም ክንረክብ ንቕድሚት ንወንጨፍ፣ ግን እቲ ዝሓለፈ ቃንዛ እንዳዘከርካ ትነብር ማለት እዩ። ስለዚ there's a lot of scenarios እዩ ኣብ ግምት ክኣቱ ዘለዎ። እቲ ሓንቲ ሆፕ ዘላ ግን ህዝባዊ ናዕቢ እንድሕር ተላዒሉ እውን ስቲል እቲ ብረት ሓቒፉ ዘሎ እዩ ንቕድሚት ርኢና ኢና። በዓል መስር ተሲኦም መጠረሲኡ እቲ ኣርሚ እዩ ዝወሰዶ፣ እንተ ደኣ ዩናይትድ ኣርሚ ኮይኑ ማለት እዩ። The same ኣብ ቱኒዝያ ከዓ ከምኡ ተረኺቡ ኣሎ። The worst scenario ድማ ከምዚ ናይ በዓል ሊብያ ክትከውን ማለት እዩ። ኩሉ ጀነራል ነናቱ ኣጉዶ ወይ ከዓ ነናቱ በዓቲ ሒዙ ክታኮስ ማለት እዩ። ስለዚ ብዙሕ ነገራት እዩ። So many things be on the horizon that we need to consider. Thank you. Thank you, Said. ኣሚን። Thank you መምህር። ሰላም ከዓ ንኩልኩም፣ ከመይ ኣምሲኹም? ይመስገን። ያ፣ እታ ኣርእስቲ ኣነ ብብዙሕ ዓይኒ ክጥምታ ፈቲነ። ልክዕ ከምቲ ኣብታ ፖስት ዝገበርካያ ከማን ሓላፍነት ዘየሰከምካዮ ምሕደራ ብሓላፍነት ክትሓቶ ኣይከኣልን እያ ትብል ዘላ ኣብቲ ላዕሊ። ንምንታይ ዘይትሓቶ ይብል ኣነ፣ ክሕተት ክእል እዩ። ክሕተት እውን ይግባእ። ግን ኣብ ከመይ ዓይነት ኩነታት ኢኻ ክትሓቶ እዩ ዘገድስ ማለት እዩ። ንኣብነት ንስኻ ባዕልኻ ሓላፍነት ዝሃብካዮ ብሕጊ ተቐይዱ ዝኸይድ ኣካል እንተ ደኣ ኮይኑ፣ በቲ መሰረት ሕጊ ወይ ቅዋም ናይቲ ዓዲ ነተን ንኽመርሓለን ዝተዓደለን ዕድል ኣዛዚሙ ወዲኡ ብድሕሪኡ ኣብ ሕጊ እውን ንኻልእ ዕድል ንኽህብ ኣብ ዝቐርበሉ እዋን እንታይ ጽቡቕ ነገራት ገይሩ ዝምስገነሉን እንታይ ከ ክሳብ እውን እንተ ደኣ ዓቢ ገበናትን ዓቢ ጉዳያት ዝፈጸመሉ እንተ ደኣ ኮይኑ ባህርያዊ እዩ ክትሓቶ እዩ ካብቲ እዋን እቲ። ምክንያቱ ስልጣን ስልጣን ናይ ህዝቢ እዩ። ህዝቢ ከዓ ክሓትት ይኽእል። ቁሩብ ኣብቲ ትዛረቦ ዝነበርካ መምህር ዘርኡ፣ ነቲ ቅዋም ከትርፎ ከለኹን ወይ ገለ ወይ ገለ ኣብቲ እዋን እቲ ሲ እቲ ህዝቢ ሓቲቱ ድዩ ኢልካ ክሓትት ኣይክእልን እዩ። ክሓተሉ ዘይክእል ከዓኒ ሓያል ስለ ዝኾነ እቲ ስርዓት ክሳዱ ረጊፁ ነቲ ህዝቢ ጓዕፂፅዎ ይኸይድ ስለ ዘሎ ሓንቲ ክብል ኣይክእልን እዩ ኣብቲ እዋን እቲ። ግን እቲ ዓድል ክትመፅእ እንተ ደኣ ኮይና ነዚ ብገዛእ ርእሱ ስልጣን ሒዙ ዘሎ ንባዕላ እታ ብገዛእ ርእሱ ብሓይሉ ነቲ ስልጣን ወኒኑ ዝኸዳ ዘሎ እዚኣ እውን ተሕትቶ እያ። ልክዕ እስኻ ኣይመረፅካዮን ኣይምፃእካዮን። ብዘይ ናትካ ድሌት ግን ነቲ ስልጣን ሒዝዎ ክጓዓዝ ኣሎ። እዚ እውን ዘሕትቶ ጉዳይ ክኸውን ማለት እዩ። ንክትሓቶ ትበቕዓሉ ግዜ ከ መዓስ እዩ እንተ ደኣ ተባሂሉ ግን ነዚ ስርዓት እዚ ልክዕ ከምቲ ኣቐድም ኣቢሉ እውን ሰይድ ክገልፆ ዝፀንሐ እቲ ናይ ኣብ ግብፂ ድዩ ቱኒስ ኣብ ገለ ኣብ ገለ እቲ ህዝቢ ተላዒሉ ሆሆ ኢሉ ይኣክል ኢሉ ወላ ኣብ ሱዳን እውን ናይ መን እዩ ሽሙ እዚ በሺር፣ ሽሙ ሃበኒ እዚ ናይ ዑመር ሱዳን ሓላፊ ኣልበሽር፣ ዝነበረ ዑመር ኣልበሽር። ዑመር ኣልበሽር ከልግስዎ ከለዉ ገለ ምንታት ክሳብ ኣብ ማእሰርቲ እትዮም ገለ ሑስኒ ሙባረክ ኣብ ማእሰርቲ ኣትዩ ነይሩ። ሕጂ ነዚኣቶም እቲ ህዝቢ ባዕሉ ስለ ዘምፅኦም ሲ ክሓቶም በቂዑ ኣይኮናን ክንብል። ምክንያቱ ብክልተ ሸነኹ እዩ ማለት እዩ። ወላ እውን ብገዛ ርእሶም ከምዚ ናይ ኢሳያስ ኣፈወርቂ ነቲ ሓላፍነት ሒዞሞ ይጓዓዙ ነይሮም እንተኮይኖም እውን ኣብቲ እዋን እቲ ከምዛ ኣብ ሱዳን ይኹን ኣብ መስር ኣብ ካልእ ዝተገብረ ነቲ ስልጣን ሒዙ ዘሎ ኣካል ኣውዲቕካ ክትቆፃፀሮ ኣብ ትበቕዓሉ ግዜ ክፍረዱን ክእሰሩን ኣብቲ ዝፈፀምዎ ገበናት ከዓ ክሕተቱን ክትክእል ኢኻ ነዚ ነገራት እዚ ክትገብር። ኣብ ሓያላት ኮይኖም ግን ገበርትን ሓደግትን ኮይኖም ክሳድካ ረጊፆም ካብ ዝጓዓዝሉ ዘለዉ ግዜ ሓንቲ ክትገብር ኣይትኽእልን። ስለዚ እታ ተሓታትነት ክትህሉ ግድን እዩ። ወተሓታትነት ከዓኒ ክህሉ እዩ። እቲ ተሓታትነት ግን መዓስን ብኸመይን ይፍፀም ኣብኡ ጥራይ ኢና ክንፈላለ ንኽእል በሃላይ። ብዙሕ ኣይሕዘኩምን። Thank you. Thank you ኣሜን። ባሻይ ናባኻ። ኣሚኖ ስለ ዘይተዛረበ እየ ሓሊፈካ ከይደ። እወ፣ ጽቡቕ ኣለኻ። ከምዛ ክብላ ዝጸንሐ ዓንተ ወይ እውን ጠቒሰያ ነይረ ኣነ፣ ባህርያዊ እዩ። እዚ ናይ ተሓታትነት ጉዳይ ወዲ ሰብ፣ ከም ህዝቢ ክኸይድ ከሎ፣ ዋላ እውን ዝሰርሖ ነገራት ካልእ ንሰብ ምምሕዳር ጥራይ ዘይኮነሲ ዋላ ናይ ሳይንቲፊክ ምዕባለ ሜካኒካል ይኹን ዋላ ዝኾነ ይኹን ነገር ንዝገብሮ ነገር፣ እንተ ደኣ ንሱ ኮይኑ፣ ሰሪሕዎ ሓደ ነገር ዋላ ማኪና ስራሕ፣ ነፋሪት ይስራሕ፣ እዘን ነፈርቲ ምሽ ይቃጸላ ይወድቃ ገሊአን ገለመለ ይኾና ተሓታቲ ኣሎ። እንታይ እያ ኮይና ተበላሽያ? እንታይ ኮይና እያ ወዲቓ? መን እዩ ኣየነይቲ ኢንዳስትሪ እያ ሰሪሓታ? ብኸመይ መንገዲ እንታይ እዩ ጉድለት ነይሩ እዩ ምርመራ ይግበር፣ ተሓታትነት ኣሎ፣ ኮምፐንሴሽን ከዓ ካብኡ ይመጽእ ማለት እዩ። እቲ ካሕሳ ዝበሃል ነገር፣ ካብኡ ይመጽእ ማለት እዩ። ስለዚ እቲ ናይ ሕቶ ተሓታትነት፣ ግድን ቅዋም ክትገብር ኣለካ ማለት ከስምዕ የብሉን። ዋላ ቅዋም እንተለውን ንዑ ቫዮሌት ዝገብርዎ ኣካላት ኣለዉ። ንኣብነት ንእስራኤል፣ ንናታንያሁ ከሲሶሞ፣ ኣብ ICC ከሲሶሞ ረቲዖም፣ በዓል ናሌዳ ፓንደር ሳውዝ ኣፍሪካ ትመርሖ ረቲዖም። ግን፣ ዲክቴተርስ፣ ዓበይቲ ዲክቴተርስ ናይ ዓለም ስለ ዘለዉ፣ ትርጉም ክህብ ኣይከኣለን ማለት እዩ። ሕጊ ተጣሒሱ ከሎ ዋላ፣ ብሕጊ ረቲዖም ከለዉ፣ በጋባብ ረቲዖም ከለዉ ከብቅዑ ግን እተን ሓያላት መንግስታት ስለ ዘለዋ ከም በዓል ኣሜሪካ ድማ ትርጉም ከም ዘይብሉ ገይሮሞ ማለት እዩ። ሕጂ ተሓተትቲ ብዚ ዓቕሚ ስለ ዝሰኣና ኢና ዝተሰኣነ እዩ እምበር ንኣሜሪካ እውን ኣብ ቤት ፍርዲ ከእትውዋ ምኸኣሉ ነይሮም ማለት እዩ ኢን ፕሪንስፕል። ክንሪኦ ከለና ማለት እዩ፣ እቶም ዝሓቱ ዘለዉ ማለት እዩ። ስለምንታይ ካልእ ገበን ኣብ ልዕሊ ገበን ይፍፅሙ ኣለዉ ማለት እዩ እቶም ሓያላት መንግስታት። ዝኾነ ይኹን ነገር እምበኣር ወዲ ሰብ ዝሰርሖ፣ እንስሳ እንተኮይኑ ምናልባት ክትሓቶ ይትኽእልን ኢኻ፣ ተሓታቲ እዩ ገለ መለ ክትብሎ ይትኽእልን ኢኻ። ምክንያቱ እንስሳ እንስሳ እዩ። ወዲ ሰብ ዝፍለየሉ ነገር ግን ሓደ ካብኡ እንታይ እዩ? ናይ ተሓታትነት ጉዳይ ምስኡ ተማሊኡ ስለ ዝኸይድ እዩ። ስለ ዝዛረብ፣ ቋንቋ ኣለዎ፣ ይሰርሕ፣ ክሰርሕ ከሎ ስለ ዝሰርሕ፣ እቶም ካልኦት እንስሳታት ኣይሰርሑን እዮም። እሱ ስለ ዝሰርሕ ግን ናይ ስርሑ ውፅኢታት ኩሎም ብተሓታትነት እዮም ዝምዘኑ ማለት እዩ። ብኡ ኢና ክንመዝኑ ንኽእል። ካልእ መምዘኒ መዐቀኒ የብልናን። ስለዚ ንሕና ነዚ ስርዓት ኣብ ኣስመራ ዘሎ ንሕና ነቐምጦ ኣይነቐምጦ ኢደወነናዊ ስለ ዝኾነ፣ ከምቲ ክትብሎ ዝፀናሕኩም ኣቐዲምኩም፣ ናይቲ ኢደወነናዊ ምዃኑ ንሓቶ ማለት እዩ። ግን ዓቕሚ ኣለና ድዩ የብልናን ካልእ እሹ እዩ። ዓቕሚ ንክህልወና እሞ ንዕኡ ከነንበርክኾ ድማ ንቃለስ ኣለና ማለት እዩ። Which means ነቲ ንሕና ንሓቶ ዘለና ሲ ብትርጉም ብዝህብ መንገዲ ምእንቲ ኣብ ግብሪ ከነውዕሎ ማለት እዩ። ስለዚ ኣብ ዝኾነ ይኹን ነገር ሃገርና ግደፎ፣ ሕጂ ናይ ሂትለር ዝገበሮ ገበናት እኮ፣ ሂትለር እኮ የለን፣ ክንደይ ዓመታት ገይሩ ኣሎ ሂትለር ካብ ዝጠፍእ እሱን ሰዓብቱ። ጀርመን ግን ተሓታቲት ኮይና ዕዳ ከዓ ትኸፍል ንበዓል እስራኤል ማለት እዩ። ግደፎ ደሱሲ ወላ ትዛረቦን ትብሎን ቃላት ከማን ኣብ ኮንትሮል፣ ሓንቲ ቃል ከይጋገዩ እንዳፈርሁ እዮም ዝዛረቡ በዓል ጀርመን ማለት እዩ። ምክንያቱ መዘዝ ስለ ዝመፆም ማለት እዩ፣ ንእስራኤል እንተ ደኣ ተንኪፎም ማለት እዩ። እስራኤል ከዓ ዝኾነሎም ዘሎ ሓያላት ስለ ዝኾኑ እዮም እምበር፣ ሕጊ ጥሒሶም እዮም ዝኸዱ ዘለዉ። ጎላን ሃይትስ ክሕዙ ከለዉ፣ ሕጂ እውን በፂሖሞ ዘለዉ ደረጃ ካልእ ቦታታት ክሕዙ ከለዉ መን እዩ ተሓታቲ? ስለዚ ዓቕሚ ክህልወካን ሕጊ ክህልወካን ጥራይ ኣይኮነን። ኣብኡ ከለውን ብባህርያቱ ተሓተቲ እዮም። ምክንያቱ ኣብ ዘይበትኦምን ክንደይ ህዝብን የብርሱ ኣለዉ ማለት እዩ። ክንደይ ህዝቢ የጥፍኡ ኣለዉ። ናይዚ ተሓተቲ እዮም። ትርጉም ብዝህብ መንገዲ ኣብ ተግባር ከተውዕሎ ግን ካልእ ቋንቋ እዩ ማለት እዩ። ካልእ፣ ከምቲ ዝበልካዮ ተቓሊስካ ክትበፅሖ ዘለካ ጉዳይ እዩ። እዚ ኢና ንሕና ንቃለሶ ዘለና። ሕጂ እውን ተሓታትነት ኣብ ግምት ብዘእተወ ንሱ እዩ እቲ ጭብጥና። ካልእ ጭብጢ የብልናን። ነዚ ጭብጢ እዚ ሒዝና ኢና ንዕኡ ከነንበርክኾ ንቃለስ ዘለና ማለት እዩ። ነዚ ካብዚ ጭብጢ እዚ ወፃኢ ክኸውን ንሱ ክድሕን ከዓኒ ተሓታትነት ከይህልዎ ምእንቲ ብዙሕ ነገር ይገብር ኣሎ ማለት እዩ። ነቲ ናትና ቃልሲ የበላሽዎ ኣሎ። ብዙሓት ድማ ነቲ ቃልሲ ከዓ ብካልእ መልክዕ እንዳገለፁ ንዕኡ ካብ ተሓታትነት ነፃ ክገብርዎ ይቃለሱ ኣለዉ። እዚ ትርእይዎ ዘለኹም ኩላህና ንሪኦ ዘለና ጉዳይ እዩ። ስለዚ I think ኣነ እታ እንታይ ትበሃል፣ ዋላ እንተስፋሕናያ እሞ ናብቲ ካልእ ዝግበር ዘሎ ምስኣ ተኣሳሲሩ ዝኸይድ እንተኸድና እውን ፅቡቕ እዩ። ምክንያቱ ሓደሽቲ ምዕባሌታት እውን ብዙሕ እዩ ዝኸይድ ዘሎ። ነዛ ነገር እዚኣ ምእንቲ ንምብልሻው ማለት እዩ። ካብ ተሓታትነት ነፃ ንምዃንሲ ብዙሕ ነገር እዩ ዝካየድ ዘሎ እሞ ምስኡ ተኣሳሲርና እንተገለፅና ፅቡቕ እዩ። Thank you. Thank you ባሻይ። እሞ ናብ current developments እንታይ ይኸውን ኣሎ? ከመይ ኢሎም እዮም ዝፍጠሩ ዘለዉ? ምስ ብምትሓሓዝ ከም ዝበልካዮ ባሻይ እንተ ተኸይድና ፅቡቕ። ርእይቶታትኩም ሃቡ። ፀጋይ። እዋእ፣ እዛ ተሓታትነት ሲ መብዛሕትና እኳ ተረዳዳእናላ ይመስል። ኣነ ከም ዝርዳኣ ኣብ ብሕጊ ዝተኸልካዮ መንግስቲ፣ ብቀዋሚ፣ ብሓጋጊ ኣካል፣ ብፈራዲ ኣካል፣ ብሓንፃፂ ኣካል፣ ፈራዲ ኣካል፣ እንታይ እያ ተግባር እንታይ እያ ትበሃል? ፈፃሚ። ፈፃሚ ኣካል ዝተመስረተ መንግስቲ ጉድለት ኣብ ዝሰርሓሉ ግዜ ከዓ በቲ ሕግታት ዘለካ ትካላት ጌርካ ትሓቶ እሞ ኣብ ፍሪ ንሱ እውን ብኣ ተቐይዱ ይቐርብ እሞ ኣብ መጋባእያ ናይ ውሽጢ ሃገር ድዩ ናይ ዓለም ኣቕሪብካ ትሓቶ ኮይኑ ይስምዓኒ። ኣብ ብሕጊ ዘይተመስረተ መንግስቲ ግን ብሕጊ ክትሓቶ ንሱ ኣይቀርብ፣ ንሱ ክቐርበልካ ኣይክእል፣ ንስኻ እውን ክትሓቶ ኣይትኽእልን ኢኻ። ስለምንታይ? ከምቲ ኢሉ ኣፍሪስዎ ትትዎ ህዝብን ኣጥፊኡ ኣሎ ሰብ ብዘይ ፍርዲ። ክንሓቶ ኣይከኣልናን። ስለምንታይ? እቲ ሓይሉ ኣብ ውሽጢ ሓያል ስለ ዝኾነ እዩ። ግን ንሕና ዝብል ዘለና ግዜ ኣብ ዝርከበሉ ወይ ብገለ ምክንያት ኣብ ዝዓንወሉ ብናይ ተቃዋሚ ሓይሊ ድዩ ብውሽጢ ካብ ተሓታትነት ኣየምልጥን እዩ። ዋላ ብሕጊ ብስርዓት ኣይምፃእ ናብቲ ሃገር። ሽፍታ እውን ይሕተት። ብሕጊ ኮንካ ንበረኻ ውፃእ ትብሎ። ልዕሊ ምሕታት እምበር ይሕተት። ሕጂ ሓቶ እንዲና ዘለና፣ ንኸሶ እንዲና ዘለና። እታ ትብል ዘላ ግን ብሕጊ ዘየቐመጥናዮ ኣብ ኣጋባእያ ናይ ዓለም ኣቕሪብናስ ንእስያስ ክንሓቶ ኣይንኽእልን ኢና። ኣያ መስለኒ ንፅርቲ እያ እዛ ዘረባ። ኣነ ብዙሕ ከይከድኩ እሞ ብኡ እንተንሪኣ ምሓሸ። ጽቡቕ ኣለኻ ጸጋይ። እቲ ሕቶ ናይ ዝገበርናዮ ኩሉ ሓላፍነት ንስከም ካብ ዝብል ደኣሉ ዝመጽእ ዘሎ እቲ ገለጻ እምበር፣ እዚ ጉጅለ ምልኪ እዚ ብህዝቢ ለውጢ ክገብር ወይ ከልግስ ክሕተት ኣይክእልን እዩ። እያ እታ መበገሲተይ። ክሕተት ኣይክእልን እዩ። ስለዚ እቲ ኣብ ተሓታቲ ዝኾነሉ ደረጃ ክበጽሕ እንድሕር ኮይኑ ተቓሊስካ ከተልግሶ ኣለካ። ኣብኡ ከዓ ነዊሕ ፕሮሰስ ኣሎ እዩ። ንሱ ከዓ እንታይ እዩ? እቲ ህዝቢ ተወዲቡ ናሽናል ሪኮንሳይል ክገብረሉ ብዝኽእል ደረጃ ትሩዝ ኮሚሽን ኣብ ዝቐመሉ ግዜ ናይ ዝፈጸሞ ከረክብ ክትሓቶ ወይ ተሓታቲ ክትገብሮ ዘይኮነ፣ ካብ ስልጣን ከልግስ ተሓታቲ ክትገብሮ ዘይኮነ፣ ኦልረዲ ኣብዚ ደረጃ እዚ እቲ ዝቐርበሉ ተሓታትነት ክሲ ዝኸውን ዘሎ ማለት እዩ። ኣቕሪብካ ብኸመይ ይዛዘም ከዓ እቲ መስርሕ ዝውስኖ እዩ ክኸውን ማለት እዩ። ንሕጂ ግን ክትቃለሶ እንተዘይኮይኑ ኣብ ስልጣን ህዝቢ ኣብ ስልጣን ዘየምፅኦ ህዝቢ እዚ ጌርካ ኢሉ ብተሓታትነት ከቕርቦ ኣይክእልን። ሓደ ንኸምኡ ዝፈቅድ ስለ ዘይኮነ፣ ክልተ ዘየፍቅዶ ምኽንያት ከዓ ብዓንዳ ርእሱ ሃገራዊ ባይቶ የብሉን። እቲ ሃገራዊ ባይቶ ከዓ ንባዕሉ ሓጋጊኡ፣ ፈራዲኡ፣ ፈጻሚ ክሰርሕ ዘይከኣለ ሰለስተ ዲፍረንት ብራንች ጠቒሰ ነይረ ኣብቲ መጀመርታ ናይ ዴሞክራሲያዊ መሳርሒ ትካላት ማለት እዩ። እዚ ሰብ እዚ ብዘይ ትካላት እዩ ሃገር ዝገዝእ ዘሎ። ስለ ዝኾነ ህዝቢ ክሓቶስ ኣይክእልን እዩ እያ እታ ጉዳይ ነይራ። ኣሚኖ። ያ፣ ከምቲ ኣቐዲመ ዓንተቦ ኢለ ዝነበርኩ እዩ። እንታይ ደኣኒ ኣብዚ ንቃለስ ኣለና፣ ንነዊሕ እዋን ክንቃለስ ጸኒሕና ንብልና። እንታይ ኢና ንገብር ነርና ኣብቲ ግዜ ቃልስና? ብዓቢኡ ንኣብነት እቲ ኩሉ ዓበይቲ ሰላማዊ ሰልፍታት ብዛት ኣብ ጅኔቫ ይኹን ኣብ ካልእ ከድና ኡይ ንብሎ ዝነበርና፣ ወይ ደኣ ሰማዒ እዝኒ ስኢና ደኣ እምበር ተሓታቲ ስለ ዝኾነት ብተሓታትነት ነዚ ስርዓት እዚ ጽቡቕ ገይሮም ኣብ ፍርዲ ንኸቕርብዎ ስምዑና ንብሎም ነርና። ሕጂ እታ ፍልልይ ደላ ተሓታቲ እዩ ንዝብል ወይ ክሕተት ኣይግብኦን እዩ ኢልካ ምዝራብ፣ እዚኣ ኣነ ኣይሰማምዓላን እየ። ተሓታቲ እዩ። ህዝቢ ኣየምፅኣን። ኣይግብኦን እዩ ዝበለ እኮ የለን ኣሚኖ። ኖ፣ ብማዕና እንታይ ይመስለካ? ህዝቢ ኣይክእልን እዩ እዩ። ሓላፍነት ባዕሉ ስለ ዘየሰከሞት ህዝቢ ኣይክእልን እዩ ትብል ኣለኻ። ሰማዒ እዝኒ ረኺብና ነርና እንተ ንኸውን፣ እቲ ኩሉ ወፅዓታትናን እቲ ኩሉ ንሱ ዝፍጽሞ ገበናት ኣስሚዕናዮም ቁም ነገር ክገብሩ ክኢሎም ነይሮም እንተትኾኑ፣ ኣብታ እዋን እቲኣ ወይ ደኣኒ ናይ ዓለም ጉዳይ ናይ መሳልሕ ጉዳይ ደኣ እምበር ንዕኡ ብስርዓት ኣብ ሕጊ ከቕርብዎን ብዓለም ደረጃ እውን ክፍረድ ይኽእል ነይሩ ማለት እዩ። ግን እቲ ጸገም ዘሎ ንሕና ሰማዒ ኣይረኸብናን። ኣብ ሓያል ጎድኒ እዩ ዘሎ፣ ንሕና ድኹማት ኣለና። እቲ ህዝቢ ክሓትት ኣይክእልን ኣሎ። ከመይ ገይሩ እሞ? ኣብ ምንታይ ዓይነት ህይወት፣ ኣብ ምንታይ ዓይነት ኩነታት እዩ ኣውዲቕዎ ዘሎ ነዚ ህዝቢ እንተ ደኣ ኢልና፣ ህዝብና ኣብ ስቅያትን ኣብ ጨሪሱ ኣፉ ከፍተሉ ዘይክእል ደረጃ። ንሕና ኩሉ ሰላማዊ ሰልፍን ገለን ክግበር እንከሎ ግዜ እንታይ ንብል ነርና? ናይቶም ክዛረቡ ዘይክእሉ ብኦም ንዛረብ ንሕና፣ ወይ ከዓኒ ከምኦም ኮይንና ንዛረብ፣ ወይ ከዓ ናይቶም ዕቡሳት ቃል ነስምዕ ነርና ማለት እዩ። ስለምንታይ እዮም ዕቡሳት ንሶም ኖእ ክብሉ ዘይከኣሉ፣ ክሓቱ ዘይከኣሉ? ከዓኒ እዚ ብዙሕ መግለፂ ዘድልዮ ጉዳይ ኣይኮነን። እቲ ዘለዎ ኩነታት ኣይፍቅደሎምን እዩ። ንገለገለ ዝፈተኑ ከማን ኣበይ ኣትይዎም ኩላህና ንፈልጦ ነገራት እዩ። ሕጂ እቲ ተሓታትነት ኣይክተርፍን እዩ። ወይ ንሕና ናይ ብሓቂ በርቲዕና ኹን ኣብቲ ዓዲ ዝኾነ ናይ ናዕቢ ተላዒሉ ለውጢ ክመፅእ እንተ ደኣ ኮይኑ፣ ኣብቲ እዋን እቲ ንስኻ ነቲ ሓይሊ ክትቆፃፀሮ ኣብ ትበቕዓሉ ግዜ ሽዑ ኣብ ፍርዲ ክተብፅሖም ኢኻ። ወላ ንስኻ ባዕልኻ ዝሃብካዮ ሓላፍነት ኣይኹን ደኣ እምበረ፣ ብዝፈፀሞ ገበናትን ንባዕላ እታ ስልጣን ብዘይ ፍቓድ ናይ ህዝቢ ሒዙ ንክንድዚ ዓመታት ቸቸይ ዝብለላ ዝነበረ ዓብዪ ተሓታቲ ኮይኑ ኣብ ቤት ፍርዲ እውን ክቐርብ እዩ ማለት እዩ። ኣነ ብወገነይ ዳርጋ እንድዒ ብዙሕ ብዛዕባ እዚኣ ተዛሪብና። ቬሪ ሆት ኢሹ ብዛት ኣብዚ ሎምቅነ ዝኸይድ ዘሎ ዓንተበይ እውን ተናኺፍዎ ነይሩ ባሻይ። ያሲን እውን ትማሊ ኣብ ናይ ዘተን ሓባራዊ ንቕሓትሲ ብዛዕባ እዞም ሕጂ ካብ ተቃውሞ ደንበ ንዓዲ ዝኣትዉ ዘለዉ ክሳብ ኣቀባብላ ብኣወል ስዒድ ንዳንኤል ዝተገበረሉ ካልእ ነገራት ዝኾነ ሓድሽ ለውጢ ይረአ ኣሎ። ገለ ነገራት እዛ ዓንኬል ተባሂላ ትግለጽ ዘላ ዶ ገለ ዶ ብዙሕ ነገራት ኣሎ። ቬሪ ሆት ኢሹ። ብኸመይ ንሪኦን ብኸመይ ንመዝኖን? እቲ ኩነታት ናይ ፖለቲካ ናይ ኤርትራ ኣበይ ገጹ እዩ ዝእንፍት ዘሎ? ነዚታት ኣልዒልና ብዝያዳ ኣተኪርና ናብኡ እንተተዛረብና ድማ ዝሓሸ እዩ። እዚኣ ዳርጋ ትኽበሃል ዝከኣልሲ ዳርጋ ኩላህና በብሓደ ስለ ዝበልናዮ እየ። ግን እቲ ጉዳይ ናባኻ ገድፎ ኡስታዝ እሞ ዘሩ። ጽቡቕ ኣለኻ ኣሚኖ። ኣብቲ መእተዊ ተዛሪበ ነይረ፣ ህዝብና ክሓትት ኣይክእልን፣ ክሕተት ኣይከኣልን ካብ ዘበለኒ ህዝብና ክሓትት ኣይክእልን። ሓደ ብኩለንትንኡ ተዓፊኑ ስለ ዘሎ፣ ክልተ ነቲ ተሓታትነት ምልዓል ከገልግልዎ ዝኽእሉ ዴሞክራሲያዊ ትካላት ስለ ዘይብሉ፣ እዞም ክንጠቕሶም ዝጸናሕና መሳርሒታት ካብ ባይቶ ጀሚሩ፣ ንሱ ካብኡ ዝቐውም ከዓ ሓጋግን ፈራድን ፈጻምን ዘይብሉ ስለ ዝኾነ፣ ናብ መን ሓቲቱ ከቕርቦ ስለ ዝኾነ ክሓትት ኣይክእልን እዩ። ንድሕረ ምውዳቑ ይኮንኩን ኣቕሪበዮ። ሕጂ ህዝብና ክሓትት ኣይክእልን እዩ። ስለምንታይ? እዞም ከምዚ ዝኣመሰሉ ሂንትስ ክልወጥ ይኽእል እዩ፣ እዚ ክግበር ይኽእል እዩ፣ ከምዞም ትብሎም ዘለኻ ድማ ኣቴና ክንልውጥ ኢና ዶ እንታይ ዶ ዝብሉ ስለ ዘለዉ፣ እዚ ጉጅለ ምልኪ እዚ ንኸይልወጥ ዝተሰርሐን ዝቆረፀን እዩ። ናይ ዝሓለፈ ዝፈፀሞም ገበናት ጣዕሳ ዘይስምዖ እዩ። ስለ ዝኾነ ናብ ምንታይ እዩ ክልወጥ? እቲ ኣተወ እቲ ወፀ። ስለዚ ዋላ እንተ፣ ኤኒዌይስ፣ እንታይ እቲ ጉዳይ፣ እቲ መልእኽቲ ብግቡእ እንተበፂሑ እምበኣር እቲ ክግበር ዝከኣል ክትቃለሶ እንተዘይኮይኑ ክትሓቶ ኣይትኽእልን ኢኻ ዘበልኒ፣ እቲ ቃልሲ ክዓቢ ከም ዘለዎ ግን ኣቀራርፁ እናቐየረ ናብ ሓባራዊ ቃልሲ ብኸመይ ይድንፍዕ፣ ክድፋእ ክኽእል ምእንቲ እዩ። ነቲ ቃልሲ ብምሉእ እቲ ናይ ተቃውሞ ደንቦ፣ እቲ ናይ ብሓቂ ተቃውሞ ደንበ ኢለውን ፕሪሳይስሊ ኣቐሚጠ ኣለኹ። ንሱ ማለተይ ከዓ እቲ ኣቐዲመ ዘቐመጥኮም ሰለስተ ነጥብታት ወይ ከም ንጋባእ እንኣምነሎም ሰለስተ ነጥብታት ዘማልኡ ሓደ ሃገራዊ ግንባር ክሰርሑ፣ ፖለቲካዊ ግንባር ክሰርሑ ናብ እንብሎ ከሐይል ክኽእል ምእንቲ እዩ። ስለ ዝኾነ ናይ ሎሚ ኣብዚ ብዛዕባ እዚኣ ርእሰ ወግዒ እዚኣ ይኣኽልና እንተኢልና ክንዓፅዋ እሞ ንእሽተይ ክንውስኸላ፣ ንእሽተይ። Without recording ክንቅፅል። ኦኬ፣ ባሻይ ናባኻ እየ። እንታይ መስለካ ዘርኡ ክስታይ ተብሎ ዘለኻ? ተሓታትነት ክህሉስ ዴሞክራሲ ክህሉ ኣለዎ ወይ ከዓ ሰለስተ ቅርፃታት ክህሉ ኣለዎ። ሓጋጊ ኣካል፣ ፈፃሚ ኣካል፣ ፈረዳ ኣካል ክህሉ ኣለዎ ካብ ዝብል ትነቅል ኣለኻ። How about traditionally ቅድሚ ዲሞክራሲ ከይመፀ ከሎሲ ተሓታትነት ነይሩ ዶ ኣይነበረን? ሰባት ክጋገዩ ከለውሲ ዋላ ኣብ ሃገርና ሕጂ ቅዋም ከይበፅሑ ከለዉ ሽግራቶም ባዕሎም ፈትሕዎ እዮም። በቲ ናቶም ትራዲሽን ማለት እዩ። ኣብ መታሕት ተኸድካ ብሌን ተኮይኖም ናቶም ትራዲሽን ኣለዎም። ብንዓምር ተኮይኖም ናቶም ትራዲሽን ኣለዎም። ደቂ ከበሳ ተኮይኖም ካልኦት እውን ኮታ ኩሉ በብናቱ በብዓሌቱ ኣብ ቅዋምን ኣብ ዴሞክራስን ሕግታትን ሰለስተ ቅጥዕታት ከይበፅሐ ከሎ ብተሓታትነት ደረጃ ዕርቅን ፍቕርን ዝኾነ ይኹን ነገር ይፈትሕ ይኽእል ማለት እዩ። መርዓን ደርዓን ይገብር፣ ኩሉ ይገብር። ሓላፍነት ናይ ተመርዓውቲ፣ ሰብ ሓዳር ከመይ ይኸዱ፣ እንዳ ጓል እንታይ ይገብሩ፣ እንዳ ወዲ እንታይ ይገብሩ፣ እዚ ኩሉ ትራዲሽናል ዝኾነ ነገራት ብተሓታትነት ደረጃ እዩ ኣብ ግብሪ ዝውዕል ማለት እዩ። ሕጂ እቲ ተሓታትነት ናይ ግድን ኣይኮነን ዴሞክራሲያዊ ስርዓት ክህልወካ፣ ባህርያዊ እዩ። ንሕና ምስ ተቓለስና ምቅላስ እዩ ስራሕና እንድሕር ንብል ኣለና ከዓኒ እታ ምቅላስ ንባዕላሲ ተሓታትነት ዘምፅኣታ እንታይ ትበሃል እያ? ስጉምቲ እያ። እታ ንቃለስ ንብላ ዘለና ተሓታትነት። ስለምንታይ ንቃለስ ኣለና? ምክንያቱ ንሓቶ ነገር ስለ ዘሎ ማለት እዩ። እዚ ስርዓት እዚ ዲክታተርያዊ ስለ ዝኾነ፣ መላኺ ስርዓት ስለ ዝኾነ፣ ንዓና ዝኸውን ስለ ዘይኮነ ኢልና ንምክቶ ኣለና ማለት እዩ። ዋላ ንተዓወት ኣይንተዓወት ብዘየገድስ፣ ገሌና ምናልባት ንኽንዕወት ነዊሕ ግዜ ክወስደልና ክእል ይኸውን፣ ግን ነቲ ምንፃፍ ናይ ቃልሲ ነቐምጦ ማለት እዩ። ንዓና 30 ዓመት ክወሲዱልና ሰውራ ኤርትራ ኣብ ሓደ ደረጃ ክንበፅሕ ማለት እዩ። ናይ ተሓታትነት ሕቶ ገና እቲ ፈራዲ ኣካል፣ ሓጋጊ ኣካል፣ ገለ ዴሞክራሲያዊ ስርዓት ቅዋም ናይ ሃገር ከይገበርና ከለና ብውድባዊ መምርሒታት ጥራሕ ጌርና፣ በቲ መካኒዝም ናይ ውድባዊ መምርሒታት እናተጠቐምና ኣብ ሓደ ደረጃ ምዕባለ መፂሕና ማለት እዩ። ንሱ ከዓ ብምሉኡ ተሓታትነት ደምፅኦ ጉዳይ እዩ ማለት እዩ። ስለዚ ትራዲሽናሊ እውን ካብኡ ክንወፅእ ስለ ዘይንኽእል፣ I think ነዚ ከምዚ ዓንተወይ ዝበልናዮ ምእንቲ እዋናውነት ክኸውን ክህልዎ እቲ ቃልስና ናብኡ እንተገዓዝና ሓይሽ። ተደይኮይኑ I don't think እንታይ ዝበሃል እዚ ኮለል ከብለና እዩ እምበር ብዙሕ ክሳይ ዘብለና ክሳይ ንረብሓሉ ነገር ኣይመስለንን ኣነ ነዚ ጉዳይ እዚ። ምክንያቱ ድሕር ዝርድኣና ኣልዩ ኮይኑ ንሕና ሕቶ ስለ ዘለና፣ ኣብ ዓለም ሕቶ ስለ ዘለዎ እዩ ወዲ ሰብ ዝቃለስ። ትርጉም ናይ ምቅላስ ንባዕሉ ሲ ተሓታትነት እዩ ባህላይ እያ። እሞ እንተሰጋገርካና ይሓይሽ መስለኒ። ጸጋይ። ዋ፣ ነዚኣ ክስታይ ክባይ ኣነ ደሓን፣ እቲ ክብሎ ዝፀንሐ ባሻይ ቁሩብ ከም ክስታይ ትረኣያ። ልክዕ ሕጊ እንዳባ ነይሩ፣ ሕጊ ዓደቦ ነይሩ ማለት ሲ፣ ኣብተን ኩለን ኣውራጃታት ከማን ነናተን ነይርወን፣ ሰላማዊ ሕጊ ነይሩ። ስጋዕ ስልጣን እውን ይሸማ ነይረን እየን። ስለምንታይ? እቲ ሕጊ ስለ ዘፍቅደለን እዩ። ኣብቲ ሰዓት ይፈርዳ፣ ብዘይ ጠበንጃ ብዘይ ገለ ነይረን እየን። ኣብዛ ሰዓት እዚኣ ኣብ ዓድና ኩሉ ብዓዲ ዝግበር እንዲ ናይ ስደት ዝተበታተነ ዘሎ እዩ። ከምኡ ንክገብር እቲ ህዝቢ ክሓትት፣ ክቃወም፣ ክድግፍ ዕድል ኣሎ ድዩ? This is my question to ባሻይ። እዚኣ ንባሻይ ዝሓቶ ዘለኹ። ፈሪሱ እኳ ደኣ ፈሪሱ፣ እቲ ዝነበረ ሲ ከምኡ ንኸይገብሩ ጓሎም ከፋንዋ ከለዉ ከምቲ ሕጊ ከምዚ ከምዚ ኢሎም ናይ ኣድከ ምልጋእ ነይሩ፣ ናይ ኣድግና ተገለባ ነይሩ፣ ናይ ሸውዓተ ዓሰባ፣ ናይ ሙስሊም እውን ሸርዕያ እንድዕሱ ኣሎ ድዩ የለን ብዙሕ ርግፀኛ ኣይኮንኩን ነይሩ እዩ። ስጋዕ እቲ መጋባእያ ስጋዕ ዝፈርድ ነይሩ እዩ ቀደም ይብሉና ስድራና። ዋላ ገለ ዋላ ስልጣን እውን ቆፅሊ ዘየውደቑሉ ገለ ነይሩ እዩ። ከምኡ ዓይነት ዕድል እንተዝህሉ ደኣ ፅቡቕ እንድዩ። ዋላ ንሱ እኮ እዩ ተደምሲሱ። ጓሎም ከዋስቡ ከለዉ ሲ ከምቲ ሕጊ ኢሎም ስቕ ብሉ። ከምቲ ሕጊ ከምዚ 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 ነይርዎ እዩ፣ ሕግታት ነይርዎ እዩ። ከም ሕጊ ጓሉ ከፋኑ ከሎ ኣብ ከባቢ ሰራየ ጓል ከምቲ ሕጊ ከም ልጋእ ይብል። በዚ ኣብ ኮሎግዛይ ተኸድካ ኣድግና ተገላ ይብል፣ ገለባ ይብል፣ ሕጊ ለጎጭዋ ይብል። እዚታት ሎሚ ኣይሰርሕን እዩ። እቲ ትብሎ ዘለኻ ናይ ቀደም እዩ። እዚ ተዝህሉ እሞ ከዓ ገለ ቁሩብ ሕግታት ኣለዎም፣ እቲ ህዝቢ እውን ክደፍር ኣይከኣልን። ነዚኣ እውን ክብላ ኣይክእልን እያ፣ ኣየውፅኣን እዩ እቲ ህዝቢ ሕጂ ብዓዲ። እታ ዝለመዳ ቀደም ደምሲስዋ እዩ። ኣብ መርዓታት ይሳተፍ እዩ። ከምቲ ሕጊ ይብሎ፣ ኣየናይ ሕጊ? ኣብ ከተማስ እኳ ኣብ መዘጋጃ ቤት ገለ ትፈራረም። ሕጂ ምስ ተባኣሱ ፍትሕ ኮለል ይብሉ። ቀደም ቀለብ ቆልዓ ዶ ገለ ዶ በቲ ሕጊ እንዳባ በቲ ናይቲ ከባቢ ሕጊ፣ ጓል ዝሕሰመ ዶ ዋ ገለ ገለ ፍርዲ ነይሩ እዩ። ሕጂ ከምኡ ዝበሃል ዕድል ስለዘየለ ከመይ ገይሩ እዚኣ ባሻይ ኣምፂዋ እዚኣ ኣይተረድአንን። ትኣኽለኒ። እንታይ እብለካ ኣለኹ? ኣይተረዳእካንን እምበር ንስኻ ማለት እዩ። ኣነ እብለካ ኣለኹ ሲ ዋላ ዴሞክራሲ ኣይሃሉ በቲ ትራዲሽናል ሲ ተሓታትነት ስለ ዘሎ እዮም ዝማጎቱ ነይሮም፣ ዘመራዕዉ፣ ዘፋትሑ፣ ናይ ቀብሪ ኹን ናይ መርዓ ኹን ናይ ኩሉ ኹን ሲ እዚ ስርዓት እዚ ድማ ነዚ ኩሉ ደምሲሱ ዝኸይድ ዘሎ ተሓታቲ ይገብሮ ማለት እዩ። ስለዚ ተሓታትነት ይቕሬታ፣ ኣብዚኣ ኣይሰማዕኹኻን። ብኡ ዘይንኸይድ ንሱስ ኣሎ እንደ ትብል ዘለኻ መሲልኒ፣ ሶሪ። እዎ እሞ ወይ ክንሰምዕ ኣለና ከም ስርዓት ክንረዳዳእ እንተኮይና። ዘይምስማዕ ክሳይ እንታይ ክብል ይኽእል ኣብዚ? በጃኻ ክስታይ ግበረና፣ ኣግዕዘና። እንታይ ክብል ይኽእል መዛዘሚ ኣብዚኣ? ንሕና ብዛዕባ highly politicized ዝኾነ ክውንነት ሃገርና ኢና ንዛረብ ዘለና። ብዛዕባ ናይ ብሓቂ ሓደ ካብቶም ኣዝዮም ህዝቢ ዓፊኖም ዝጭቁኑ ምልክታት ኢና እንዛረብ ዘለና። ስለዚ ብዛዕባ እዚ ክንዛረብ እንከለና ተሓታትነት ፖለቲካሊ ክምልስ ብዝኽእል መገዲ ብዛዕባ እቲ ስርዓት ኢና ንዛረብ ዘለና። ናብ መን ቀሪቡ እዩ ክምልስ ክሕተት ዘለዎ? ኣብዚ ባሻይ ዘቕረቦ ናይ ዓዲ ጉዳይ፣ well፣ ዓዲ ብሕጉ ዘመሓድር ጽኑዕ ባይቶ ኣሎ። እቲ ኣነ ዝዓበኹሉ ክዛረብ ማለት እዩ፣ ናብ ኩሉ ኤርትራ ከይከድኩ። ብሓጺር፣ ኣነ ንሓደ ሰብ እንተ ደኣ በዲለዮ ወይ እንተሃሪመዮ ወይ ግራቱ እንተሓሪሰሉ ወይ ዝኾነ ምኽንያት እንተበዲለዮ፣ እቲ ዝተበደለ ናብ ባይቶ ከይዱ ይኸስስ። እዚ ገይሩኒ ይብል። እንተ ደኣ ሃሪሙኒ ኢሉ፣ ሃሪሙኒ። ኣነ ከዓ ጽዋዕ ይቐርብ፣ መልሲ ክህብ ኣለኒ። ሃሪምካዮ ዶ? እወ ሃሪመዮ። ስለምንታይ? ብከምዚ ከምዚ ተላዒሉ ሃሪመዮ። እሞ ብሰላማዊ መገዲ ክትፈትሖ እናኸኣልካስ ብበትሪ ትፈትሖ እቲ ጉዳይ? እወ። ስለ ዝደፈርካዮ ሕጂ ዝከሓስ እንተኾይኑ ክንድዚ ክሒስካ ኣብ እግሩ ወሪድካ ይቕሬታ ትሓትት ይብሎ። ምርጫ የብሉን። ምኽንያቱ ኣብቲ ኮሚኒቲ ኣብቲ ዓዲ ክነብር እንድሕር ኮይኑ፣ ክዋሳእ እንተኾይኑ ምስቲ ዓዲ፣ እታ ባይቶ ዘሕለፈቶ ውሳነ ከኽብራ ክኽእል ኣሎ። ካሊእ ምርጫ ዘለዎ ምሽፋት እዩ። ሓደ ምኽንያት ናይ ምሽፋት እውን ንሱ እዩ ነይሩ፣ ናይ ዓዲ ሕጊ ክግዝኡ ንዘይደልዩ ማለት እዩ። ስለዝኾነ ከምታ ዝበልዎ ገይሩ ፈጺሙ ይቕሬታ ኢሉ ተደፊኡ፣ ንሱ ኸዓ ይቕረየልካ እንተዘይልዎ ዝፍታሕ ነገር የለን። ይቕረየልካ ኢሉ ብማእገሩ ሒዙ ከተስኦ ኣለዎ፣ ይውዳእ እቲ ጉዳይ። ንእንዳ ኢሳያስ ብኸምዚ ኣቕሪብካ ክፍታሕ ዝኽእል traditional laws and regulations የለን። We are talking about፣ ከምቲ ዝበልክዎ ብዝለዓለ ደረጃ ፖለቲካ መፍትሒ ክርከበሉ ዘለዎ ሓያል ቃልሲ ዝሓትት እዩ። ስለዚ እቲ ህዝቢ ክፈትሖ፣ I mean፣ ተጠያቂ ክገብሮ፣ ተሓታቲ ክገብሮ ኣይክእልን እዩ። ናብ መን ከቕርቦ? እቲ ዘይምኽኣሉ ይኮነን፣ ዘቕርቦ ስለ ዘየለ እዩ። ከምኡ ኢሉ እንተሓሲቡ እውን ብኩለንትንኡ ዓፊኑ ተታሒዙ ዘሎ ህዝቢ ዝብልኮ ንዑ ስለ ዝኾነ ቅድሚ ስጉምቲ ምውሳዱ ወይ ምዝርራቡ ተኣሲሩ፣ ተዓፊኑ ተዓሲሩ ኣሎ። ካሊእ እንተዘየጓኒፎ። ስለዚ ሲ እዚ እዩ እቲ ከዛርበና ጸኒሑ። እሞ ናይዚ ጉዳይ ድሕሪ ኣሚኖ ክንውድእ ናይዛ ርእስቲ እዚኣ። ኖ፣ ኖ፣ ኸላስ ወዳእ እያ። ምኽንያቱ ኣነ ናብዚ ትብሎ ዝጸናሕካ ሽወያ ኮመንት ክህብ ደልየ ነይረ። ምኽንያቱ ልዕልና ሕጊ ኢልና ንዛረብ ንሕና። ሕጊ ዘየለ ኮይኑ ይኮነን፣ ንባዕሉ እቲ ቅዋም ኢሎም ንሶም ዘቐመጥዎ ሲ ሕጊ እዩ። ግን ልዕልና ኣለዎ ድዩ? ተተግቢሩ ድዩ? ኣይተተግበረን። እቲ ባህላዊ ዝኾነ ሕግታት ገለ ንሱ ንሕብረተሰብኣዊ ጉዳያት ዝፈትሕ ደኣ እምበር ንፖለቲካዊ ዓበይቲ ጉዳያት ናይ ሃገር ዝፈትሕ ኣይኮነን። ናይ ሃገር ብደረጃ ሕጊ ቅዋም ናይቲ ዓዲ ጥራይ ክመሓደር ዝኽእል። እዚ ሕጊ እዚ ከዓኒ የለን። ሕጂ እንታይ ኢና እታ ቁሩብ ንፈላለየላ ዘለና? እቲ ሕጊ ስለ ዘየለ ኣይኮነን እቲ ህዝቢ ክሓትት ዘይክእል ዘሎ። እቲ ሕጊ ክትግበር ዘይደለዮ ሓያል ኣካል ኣሎ፣ እልህዋ ክኽሰስ ዘለዎ። ነዚ ኣካል እዚ ከዓኒ ክሳብ ክሳድካ ረጊጹ ዘካይደካ ዘሎ ከተልግሶ ጥራይ ዘለካ፣ ክትቃለስ ኣለካ። ተቃሊስካ ድማኒ ለውጢ ተምጽእ። ለውጢ ኣብ ተምጽኣሉ ግዜ ንስኻ ሓያል ኣብ ትኾነሉ፣ ንሱ ከዓኒ ኣብ ትሕቲ ራሕማ ናትካ ኣብ ዝወድቀሉ ግዜ ጨካን ዝኾነ ከምቲ ናቱ ተግባራት ኣይክንገብርን ኢና። ኣብቲ እዋን እቲ ሕጊ ብስርዓት ቦትኡ ሒዙ ብሕጊ መሰረት ሽዕኡ ፍርዲ ተቕርቦ ማለት እዩ። ስለዚ ሕጂ ሕጊ ዘየለ ምዃኑ ኣይኮነን እቲ ህዝቢ ክሓቶ ዘይክእል ዘሎ። ክሓቶ ዘይክእል ዘሎ ነቲ ሕጊ ንኸይትግበር ዝገበረ እውን ንሱ እዩ፣ እዚ ኣካል እዚ እዩ ክብል ደልየ ኣነ። ግን ኣብቲ ሓንቲ ኣርእስቲ ተተእትወና ዝሓሸ፣ ምኽንያቱ እወ፣ ክንዓጽዋ ኢለ እንድየ ኢድኩም ሓፍ ተብሉ ስለ ዘለኹም እዩ እምበር፣ ግን ኣነ ኣብዚ እውን ዝረኣየኒ ፍልልይ የለን፣ እታ ዘላትና ፍልልይ ስለ ዝበልካ እየ። ኣብ መጀመርታ መእተዊ ስለ ዘይነበርካ እዩ እምበር፣ ህዝብና ብኩለንትንኡ ተዓፊኑ ስለ ዘሎ ኢለ፣ which means ክዛረብ ዘይክእል፣ ክንቀሳቐስ ዘይክእል፣ ክጽሕፍ ዘይክእል ህዝቢ ካብ ኮነ፣ ብኩለንትንኡ ተዓፊኑ ስለ ዘሎ ኢለ። ካልኣይ፣ መሳርሒ ስለ ዘይብሉ። As simple as that። ምልኪ ዘሎ፣ ምልኪ ኸዓ መሳርሒታቱ ዝዓፈነ እዩ። በዚ ምኽንያት እዚ እቲ ህዝቢ ክሓትት ኣይክእልን እዩ። I mean፣ ነቲ መንግስቲ ተሓታቲ ገይሩ ከቕርቦስ ኣይክእልን እዩ። ሓደ ክዛረብ ኣይክእል፣ ክጽሕፍ ኣይክእል፣ ከቕርብ ኣይክእል፣ ከለዓዕል ኣይክእል። ውደባ ዝሓትት እዩ። ወይ ከዓ ያዕ ኢልካ ምውፃእ ዝሓትት እዩ፣ ክሳብ ዝውደብ። ካልኣይ፣ ከምኡ ኢሉ ወፂኡ እውን ንዋት የብሉን። ንዋት የብሉን። ናበይ ከቕርቦ ኣለዎ? ሲስተም ክህሉ ኣለዎ። ንሱ የለን። ስለዚ ብዓንዳ ርእሱ ክትቃለሶ ጥራሕ እዩ ዘለካ ናብኡ ክትበጽሕ እውን ኢለ ካብ መሰረቱ። ስለዚ ናይ ሎሚ ርእሰ ወግዕና ኣብዚ ክንውድኣ ኢና። ድሕሪ እዚ ካሊእ ኣርእስቲ ወይ መዋግዒ ነጥቢ ክቐርብ ዝኽእል እንተኾይኑ ድሕሪ ነዚኣ ምዕጻውና ከይዓጽኻያ ዘይንቕጽል፣ ምኽንያቱ ኣገዳሲ እዩ። ሪኮርድ ኮይኑ ኣብ ክዝርጋሕ ንደልዮ እዚ ጉዳይ እዚ ብጣዕሚ ኣገዳሲ ስለ ዝኾነ፣ ኣብ ነንሓድሕድና ይህን ምሂን ክንብለሉ ዘይኮነሲ፣ ብጣዕሚ ኣገዳሲ መድረኻዊ ጉዳይ። ጽቡቕ። እሞ ኣነ ዝተዳለኹሉ ርእስቲ ስለ ዘይኮነ፣ ካብቲ ዝረኣየኩም ሓደ ኣልዕሉ፣ ናብ ገዛ ከኣ ኣውርድዎ። ሓቀይ ዶ? ያ፣ ያ። ኣነ ከም መእተዊ ኮነና እንተ ኮይኑ፣ እንተ ደኣ ኡስታዝ ያሲን ዑስማን ኣለዉ ምሳና፣ ትማሊ እውን ተናኽፋ ስለ ዝነበረ ከቕርባ ኣሎ፣ ኣሎ። ኣነ እውን ተወሳኺ ክሕግዞ ክእል እየ ሽዑ ገለ ገለ ዝኣከብክዎ ነገር ስለ ዘሎ። ያሲን ንዑ ዕድል ሃቦ። ጽቡቕ ያሲን፣ ናባኻ ሓሊፋ ኣላ እዛ ኣርእስቲ። ትማል እውን ኣጋጣሚ ኮይኑ ኣብ ሕዋር ስለ ዘይነበርኩ፣ እታ ርእሰ ወግዒ እንታይ እያ ኣይፈለጥኩን እሞ፣ ብኡ ከቕርባ ዘይክእል ስለ ዝኾነ፣ ኣቕርባ እስኪ። Anyway, thank you, መምህር ዘርኡ፣ ክብረት ይሃበልና። ዝተረፈ ሰላም ንኩልኩም ገዛና። ፍዕለን እዚ ዝኸይድ ዘሎ ሓድሽ ነገር እኳ ኣይኮነን። ብመሰረቱ ኣብቲ ደንበ ተቃውሞ ኣብ ሰለስተ፣ ወልካም ዑስማን ከዓ መፂኡ ኣሎ ድሕሪ ነዊሕ ግዜ። ወንሪኦ ኣለና ሎምስ ዑስማን፣ እንኳዕ ደሓን መጻኻ። ኣብቲ ደንበ ተቃውሞ ምስ መንግስትና ዝብል ነይሩ። እቲ ሓደ ሸነኽ ድማኒ ኣይኣፍቲ ኣይኣፍቲ ዝብል ነይሩ። Anyway፣ ኣብ ሰለስተ መዳይ ተመቓቒሉ እዩ ዝጓዓዝ ጸኒሑ። እሱ ከዓኒ እናገነነ እናገነነ ኣብ ወላ ክሳብ ውድባት ናይ ምጸጋማትን ምፍንጫልን እውን ኣስዒቡ እዩ። ካልእ እቲ ድሕረ ባይታ ክንሪኦ እንከለና ምስቲ ኩናት ናይ ኤርትራን ኢትዮጵያን ዝካየድ ነበረ፣ which is ብፍላይ ናይ ብርጌድ ንሓመዱ ናይ ይኣክል እቲ ምትእስሳር ምስ ናይ ትግራይ ዝነበረ እውን ከምኡ ካልኦት ውድባት። ሕጂ ብሓፈሽኡ ክንሪኦ እንከለና፣ ብፍላይ ኣወል ስዒድ ብኡ ገይሩ ካምፔይን ዝግበር ነቲ ደንበ ተቃውሞ ከመይ ጌርካ ተዳኽሞ። ሕጂ ብቀደሙ ስርዓት ናይቲ ስርዓት ድዮም ነይሮም ወይስ ሓደ ካልእ ኣገባብ ናቶም ናይ ቃልሲ ዝመርፅዎ ኣሎ? ነዚ ዝነበርዎ ቃልሲ እናጸለሙ ንዓዲ ክኣትዉ፣ ዝተፈላለዩ ውልቀ ሰባት ካብ በዓል ቅድሚ ወጣባን ድሕሪ ወጣባን ዘለዉ፣ ሕጂ ከዓ ኣብ መጨረሻ ናይ ዋን ኔሽን ኣቦ ወንበር ዝነበረ ዳንኤል፣ ከምኡ እውን መን ሽሙ ዓሊ ገለመለ ዝብልዎ ካብ ኣሜሪካ ይመስለኒ፣ ካናዳ፣ I'm not sure። ከማል ዓሊ። ከማል ዓሊ እያ። Thank you። እዚኣቶም ኦልረዲ ዓዲ ኣትዮም ኣለዉ እዩ ዝበሃል ዘሎ። ናይ ዳንኤል ብፍላይ ስዒድ ኣወል ክቕበሎም ከሎ ርኢና ኣለና ማለት እዩ። ከምኡ እውን ናይ በዓል ቀዲሙ እውን ናይ በዓል ወጣባ፣ ወዲ በዓል ወዲ ባሻይ ዝብልዎ ነይሩ ቀዲሙ። ሕጂ እዚታት መስቲ ናይ ውድባት፣ ማለትሲ፣ ብሽም ልዕላውነት ሃገር መስቲ ስርዓት ኮይንና እውን ክንከላኸል ንሃገርና ዝብል ክቅጽል ድዩስ ወይስ እዚኦም ብውልቀ ሰባት ዝጓዓዙ ዘለዎም? ሕጂ ክትሪኦም ከለኻ፣ ጽገና ዝብሉ እዚኣቶም ከዓ ኩሎም መስተን ገለ ውድባት ምትእስሳር ከም ዝነበረ ማለትሲ ኩልና ንከታተሎ ዘለና እዩ። ካብኡ ሓሊፉ በዓል መን ሽሙ እዚ ናይ ሰደገ ነበረ ምስ በዓል ሓንጀማ ዮሃንስ ኣስመላሽ ነጸረኣብ። እሱ መዝሙር ሽሙ ድማ መዝሙር ሓደ እቲ ብምኽንያት ናይ ሓድሽ ዓመት ኣብ ዝገበሮ ቃል ማሕተት፣ ሓደ እቲ ናይ ተጋድሎ ሓርነት ኤርትራ ዝግበር ነበረ ናይ ምቅንጻል ገለመለ ብኡ ጀሚሩ። ግን እቲ ቀንዲ ነገር ኣብ ውሽጢ ኤርትራ ኮይኖም፣ ማለትሲ ነቲ ስርዓት ናይ ምቅያር መደብ ዘለዎም በዓል ኣብርሃለ ክፍለ፣ በዓል ዶክተር ጊደው ድዩ ገለመለ ሽሙ፣ ሳልሳዮም፣ anyway፣ ሰለስተ ሰባት ነዚኣቶም እንዳልዓሉ ኣብ ውሽጢ እቲ ስርዓት ዘለዉ ሰባት እዮም ኖ። ሕጂ እቲ መልእኽቲ ሲ ብተፈላለየ መንገዲ ከተንብቦ ትኽእል ኢኻ። ነቲ ስርዓት ንምቅያር እንድሕር ኮይኖም ሲ እንታይ እቲ ጸገም? ግን ንሳቶም ከምቲ ዝገልጽዎ ካብቲ ስርዓት ዝኸፍኡ ስልጣን ናይ ምሓዝ እዮም ዝጓየዩ ዘለዉ። ምኽንያቱ ኢሳያስ ኣፈወርቂ ንወዲ እታ ስልጣን ከመሓላልፋ ስለ ዝደሊ ክንቀላጠፍ ኣለና ኣብ ዝብል ንዓታቶም የቃልዕዎም። እዚ ከዓ ካብቲ ውሽጢ ሃገር ምንጭታትና ዝረኸብናዮ እንዳበለ ይዛረብ። እቲ ናይ መዝሙር ካልኣዩ እኳ ሓይሽ ኣዘራርባ። ኤኒወይ፣ እዚታት እዩ ብሓፈሽኡ። ስለዚ ሲ ውሕጅ ካይመፀ መንገዲ ውሕጅ ፅረግ እንድዩ። ነቲ ጉሩህ እውን ክትንክፎ ስለ ዝኽእል፣ ካልእ ሜላታት እውን ተሓሲቡ ስለ ዘሎ መደብ ቀልጢፍና ሓሲብና ክንዛተየሉ እሞኒ፣ እንታይ እዩ ዝኸይድ ዘሎ ኣብኡ። ብዝተረፈ ኣሚኖ ዘለካ ሓበሬታ ትውስኸሉ። ታንክ ዩ። ታንክ ዩ ያሲን።